رقبنا ماي وحليب طحنا صرنا لبل يما صرنا لبل يقنا قلتي سينو وانت كليب تعزاندي ويل ررزا والمغرع داندي قلتي لي اي شاندي تكليب تحساندي مغرح كيدو قاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجا فرا الهدي بدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لا نرقولي تنوغم نزولة لا لي ولا يجارد عنا سورة فتنوي نزولة جارد عنا سورة اللي ولو تقليد تحسان اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي دليل برا برا قولي عوجا فرا الهدي بدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لا نرقولي تنوغم نزولة لا لي ولا يجارد عنا سورة فتنوي نزولة جارد عنا سورة اللي ولو تقليد تحسان اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا سلام تخطاتلتنا هذا الشانل كما يتخونوا سناي كتكونوا ناي ووترو تمنيتنان بحقنانيو لو مون كم ووترو أقداسن وانا ون قلتي في الزكاير زلون بوليتيكا ناي زوبانا إذن لكم قريبنا لنا كم ووترو لايك ناقبركم سبورت ناقبركم جوين كتقبرو أبتحتنان حتىكم هلو مارستي أزيا قرامي تحستو تاجل ويكون دارقا زبات حير تراوي زمنا يوزن برويون أبت كبابينا كريوز دل زنبر كونتات يجرأ كم زولينا نرزلنا من البات زوج دايزي نبي جزء خيديو نجزيان قد فخينا نبي حكي بعلم درجة خنجمرينا زس دمم كونتات بعلم درجة كنرينا and then نابت زوبانا ببزحي أب زوبانا زكاي زولينا كانت أكر مجمر ياجن الزنا علم كا عزيزة قرم كاسل زولو خريو سها. Just moments ago, sources just confirmed to CNN that the United States has seized an oil tanker that had been linked to Venezuela. Now, Russia is responding to the seizure, saying they are the owners of this vessel. The Trump administration has not acknowledged the Russian status, claiming the ship to be stateless, but nevertheless, you can see the sensitive nature of the situation. Russia had sent ships to track and maybe even protect this vessel over the last 24 hours. كم تريود لهم دونالد ترامب من البعد قال سبني مادورو فنزويلا دخمت سلزرايو كمو غيرو حبتنا تان صقاتات ناتان كقحطون كوس دون مريتو زبل سبات نيروم دونالد ترامب قن مانم زفروه سب زفروه هاجر كم زي لينا نرزلنا مالت كم زي كونسيكونس سفر ويون انتاي كمت خليلو زيچنق مرحون كم زي كونينا نرزلنا حزاي قدشو على عركي قدسو بزخونه اذا مركب تريواد لهم زي تانكر ناي راشا مخانا نافلت خلو راشا دما نعان خطكلاخل ساب مارين زاكل سديدا خلا حيل بحرنا امريكا نزا مركب حزوم ما كم زلوي سلازي نبوتين ابز كبابي متيخا زخونه ነገር ክትገብር ኣይፍቅደልካን እየ ያታ ስቴትመንት ፑቲን ድማ አባ ከሎ እንታይ ገይሩ ክንርየና እዚ ናይ ብሓቂ በብዙሓት ወገናት ብዙሕ ትንተና ዝወሃቦ ዘሎ ጉዳይ ክኸውን እስከ ብኻልእ ገጽ ክንርዮ እንታይ ይብሉ ኣለዉ ብዝኻ Two nuclear powered navies. Okay.
A rusting oil tanker, 2 nuclear-powered navies, and 1 Atlantic flashpoint. It's almost like a rerun of the Cold War. Russia versus America at sea. A short while ago, the U.S. military completed a risky operation. They seized a sanctioned oil tanker. زي قدم حجي أب سبعتات دي ولا مودتا سوساتات أجزقات أمانيرو سقا أب كيبا كيبا ميسايل كرايسيس دي يوم قال زبلولو أو دما جون اف كينيدي بريزيدنت أبزنا برولو مالتيو almost أمريكان حبر السوفيتين نامني كل راو كينات كاتوا قرب تليفون كم زنبرة يزنقر إزاي تكونتات شعو زنبرة مزنا حج كريو خلنا حسب بيقول زقادة دا كونتاتينا بس إحنا زلنا حسب بيقول مغنيات الشعو أبت زغافة كونتاتون انتقونه كلتين دايركت لاين اوف كوميونيكيشن نيرون زحلف 4 عامات ويون أب زمان جو بايدن أمريكا مس راشيا زخون يوم كوميونيكيشن أي نبرة تاني كل رايان هجرات أب روسون زخون كوينات النات تخوص خلوا زخونة كوميونيكيشن أي نبرة كشمجلن زخال هجر دمايل جي أكم زكونتات نهالو خلو الجدما نا فنزويلا قداي بعديو نفنزويلا زقبروا كونتاتني راشان لتشاينا عبت فعيد كم زخونه كوا ينقرن تهلوه كينو سجرجل أب فنزويلا مس فنزويلا زخونه ركب زلوا حجر بفلاي راشان تشاينا بورصهم ترنيفكم نابت كبابيهم رحاقيو أبز كبابي this is not your turf بلوزي بوتازي زي كبابزي نامريكان تشاينا راشان زبوتها ما يكونن you're not welcome يا تولم زل أمريكا بخلا زراربا أتن هجرات بلاتين أمريكا زلوا من رجال لوين دي بلن قالكم تاز باليلن زي عزاتنا أمريكا سلزغونه أمريكا ترى دومينيت جبره by the way تي مانرو doctrines بالوزن برو دونالد ترامب أير ولو دانرو يلولو زي دانرو مع الدماء بقى دي لاتين زي نا أمريكا هيمسفير ترى دي كونه ولا درجة بكل ناخد كا عندنا مقبارون كتبلات خليقة بزخونه كم ريوز لنا أما جوزن كلت هجرات زقاتمه نبدو حسبات أجري منه because attention نبي جزء خير خالص كان اسمعي ship that was flying the Russian flag, a ship that was supposed to be escorted by Russian submarines. I know it sounds like a dangerous flashpoint, so let's look at the build-up. Last month, the U.S. imposed a partial blockade on Venezuela. They banned sanctioned tankers from the region. If any sanctioned ship came close, the U.S. would seize it. Since then, 2 such vessels have been taken, the Skipper and the Centuries. But a third ship eluded them, and that's the Bella 1. This ship is around 24 years old. It tried to dock in Venezuela and load up oil, but as tensions rose, it fled. The U.S. Navy then tried to chase the ship through the Atlantic, and that's when something strange happened. Until then, Bella 1 was an obscure vessel. No clear owner, no clear flag, no clear jurisdiction. Basically fair game for the U.S. Navy. But as it fled the Caribbean, the ship registered itself as Russian. The crew painted a Russian flag on its side, and they renamed the vessel from Bella 1 to Marinera. كم تري ورا اللغم نايب حكي نايزا تانكر بزح جيمس بزح أزارابين بتاعت كم زلوا يزن قرزلو كم تفلتوا راشيا مسز اللوا أجراتات نتنا تانكرس ويون نتنا نداد ناتان غاز ناتان زنك سقساز اللوا مراقب استفل عليه شم زي بلو ويون نتي أجراتات أوروبا أمريكا نمسجار بزح جيمات يتصوزلا هذا كابدما نايمن مخانم زي فلتا فليت نايمن مخانم زي فلتا ويوم بقى تاكت فلتن زي تخل بوغيرا بزح ندادي ناب عالم توسط كم زلايف سلزا مركب زيا فنزويلا كتاتخلا نايمن مخانه يتفلتن نيرا امريكا كتحزام سفتند جن كابت بوتا رحيقه درو ريجستر كوينا ناي راشا كوينا ريجستر كم زغبرتن بانديرا ناي راشا كتغبر كم سفتنتن جن اتي صوتا من امريكا قانقوا مالتي كم زبال يلن نحنا ابتن دوليو غزي اندحري يا ناي راشا تبل ولا ناي قال تبل زغد سناي كونن يزلو بدونالد ترامب مالتي برغت نزيا ناي راشا مركب وسيدوم كغروايم كبل ايكلني غن ابزي نيغوشيشن زغبر كاتو يخليو زبل ريتو يزلني غن اوريدي دونالد ترامب كنا منتاي رحقات قيد كم زخل ني بوتين اندرماين نمغبار ني بوتين تشالنج نمغبار نمبدح كمون ني بريزنت شي ني تشاينا نمبدح سخف بلو ناي تشاينا فولو ديليجيشن اب فنزويلا مس مادورو كراخب دحر مصطحم حدت ساعاتاتيو من مادورو مدقعت غيرم وسيدومو سلازي دونالد ترامب مانم ناي تشاينا يكون ناي كال زفرهم ويون دسكفهم حيل كم زي اللي يزقلصلنا زلو تشاينا يتفرهم راشا يتفرهم ولا حنتي قدسوني
ንኹሉ ክንድርዕሞ ንኽእል ኢና ዝብል ዓይነት ኣቲቱድ እዩ ራሽያ ምስ ኣሜሪካ ክትገጥም ፍጹም ሸውሃት የብላን ዓቕሚ ህልዋ የብላን ብዙሕ ክዲስከስ ክትገብር ትኽእል ግን ሸውሃት የብላን ምክንያቱ ኣሜሪካ ኣብ ኩናት ኣይፀንሐትን ራሽያ ግን ተዳኺማ ኣላ ብብዙሕ መንገዲ ቻይና ኣሜሪካ ኩናት ከም ትደልደላ ፈሊጣ ኣላ ግን ቻይና እንታይ ክትገብር ደላ ኖ ኣብዚ ግዜ እዚ ንዓና ይዋፅኣናን እዩ ዝመስል ትዘረባ ንዓና ኣብዚ እዋን እዚ ቁጠባዊ ግስጋሴ ጥራይ ዘዋፅኣና ምክንያቱ ኣሜሪካ ትገብሮ ዘላ ድራማ ብምሉእ ንቻይና ናብ ኩናት ክትእትዋ እዩ ቻይና ድማ ነቲ ገይም ፈሊጦም መስሎ ዘለዎ ዝገበርኩም ተገበርኩም ካብቲ ዕላማና ነቃ ይንብልና ንሕና ብቁጠባ ጥራይና ክንከይድ ዘለና ብቁጠባ ኣብ ንበፅሑ ምስ በፃሕና እቲ ምሳኻትኩም ንገብሮ ኩናት ድዩ ዋላ ገለ ሽዑ ይኾነና ዛ ዓይነት እዩ ብሓቂ ራእይ ዘለዎ መርሕነት ነቲ ኩነታት ኣንቢቡ ዘዋፅኦ ዝፈልጥ ካብ ስምዒት ርሒቑ ካብ ኣንነት ርሒቑ ኢማጂን ቬኔዙዌላ ዓባይ መሻርክትናቶም ዝነበረት እያ ዓባይ መሻርክትናቶም ኢሞሽን ዝበሃል የለን ኣሚን ንመሻርክታ ከተትሕን ትኽእል ዶ ያ ከተትሕን ፈተነት ነይራ ኢጎ እንተለካ ገለ መልእክቲ ትፍትን ኢኻ ግን ናሽናል ኢንተረስት ዝበሃል ኣሎ ረብሓናቶም እዩ ዘገድሶም ቻይና ቬኔዙዌላ ኣብ መንጋገ ናይ ኣሜሪካ ዘላ ስለዚ they can pretend protect ክገብሩ ገለ ኣክት ክገብሩ ክእሉ እዮም ግን at the end of the day ንኣሜሪካ ክገጥምዋ ኣይክእሉን እዮም እንተው ክገጥምዋ ድማ ኣብዚ ቦታ እዚ ክገጥምዋ ኣይክእሉን እዮም ስለዚ ዶናልድ ትራምፕ ድማ ብወቅዒ ኩናት ዝደላ ዓይነት ኣካይዳ ይኸይድ ስለ ዘሎ እዚ ኩነታት እዚ ንዓና ኣይዋፅኣናን ኢሎም እተን ንቻይና ኣሚነን ወይ እውን ፑቲን ኣሚኑ ከም ናይ ሱርያ ዝነበረ መራሒ ዘበሉ ግን ግዳያት ክኾኑ ንርኢ ኣለና ማለት እዩ ስለዚ ኣብዚ እዋን እዚ ምስ ሃገራት ሽርክነት ክትገብር ትኽእል ኢኻ ግን ኣብአን ኣሚንካ ሴኪሪቲ ናትካ ኣብአን ኣውጢቕካ ትኸይድ ተለኻ ተርቡ ወላ እውን ቀጠር ኮይንካ ናይ ኣሜሪካ ሴኪሪቲ እንተለካ that's not even 100% secure ምድሚት ኸሚቲ ሴኪሪቲ ኣለካ ማለት ኣይኮን ምክንያቱ ክጠልሙኻ ዘሎ ተኽእሎ እውን ስለ ዘሎ ስለዚ ኩሉ ዓይነት ኩነታት ኢና ንርኢ ዘለና ኣብ መወዳእታ እዚ ጉዳይ እዚ ናበይ ክኸይድ እዩ ነቶም ኣብኡ ዘለዉ ንገድፎ ምክንያቱ እዞም ሓያላት ናቶም መዋፅኦ ኣለዎም ናቶም መንገዲ ኣለዎም ሓንቲ መንቀነ ከም መስሓቅ ዝጥቀሙላ ዘለዉ ከሪኩም ቢካዝ ብዓብዩ እቲ ገይም ናይ ቁጠባ እንታይ ከም ዝመስል እውን ንክንርኢ እዚያ ኣስክራይዋ Help me! كم تري ودل لكم كم زيادة تاجيم مرة كيف زلوا تشاينا كاب فنزويلا جنزب كفيلة تجزونيرا هندي جنزب كفيلة كفنزويلا تجزونيرا أمريكا متياجم جنزب مخفالت باليلن بترجع كاتش تشيفكا نوع أسيركا نتنداد وسيتكا بعالخا جنزب نعم تشتو نعم أوروبا تشتو مالتيو this is simple مالت نكتريا خلها تجرم يا تمثل جن تاجيم دما بتدقاقامي كرياد أنا حنا ولا حنت تجرم زي بالله حاليتون كوس هالكم يا من تانسبوق يركبر هالكم because we live in a very special time أثرت جزء كم زي قطبنا هي حجرات زكاير زلو ويون نديمقراطية تباهيل زجبر بزوج فترة تاتينا نرزلنا كله جن دراما مخانو خطفلتو في الله إذا ديمقراطية تبهال مسنا دادن تايركب كم زلو رايو لك كأن داد تركبن ديمقراطية بيبي نابولو أمريكا كل كبلو خان حنتي يمزولو سلازي نداديقا نداد زرخيبكا أمريكا كبزل لخا يا أبيناي كورنعنا على ملخا دبخ كتب لك كايزر immediately دما dictatorship ديو human rights violation ديو ولا نايقل ديو تباهيلو كم جات رياض لخا نيفي ناي أنكل سام نيفي ويون وتعدراو كلتم دبخ يزب لك كايم زبلو أزي أتحادى كفال نرياض لنا هنا we are not sure كنا متاي نبي جزء خيديو كالاي جنبار دمان خيد كالاي جنبار دما Aziza Garmi. What is the second front? Concerns over U.S. plans for Greenland continue to mount in Europe. A report in the Wall Street Journal suggests that U.S. President Donald Trump's preferred option is to buy the autonomous territory from Denmark. But the White House has also issued a statement saying that all options remain on the table, including military action. Greenland and Denmark have requested an urgent meeting with the U.S. to make their positions clear. The Danish Prime Minister Mette Frederiksen دونالد ترامب ني فنزويلا نو كاب فنزويلا ناب جرينلاند يقيرو زلو نجرينلاند موساد دما وتحدراو قلصن كتقام صقام كم زي بلو ينغيرو زلو نيروبايان دما ناي بحقي اسمبيدوا مالو of European leaders on Ukraine. Another pressing issue was on her mind. Getting firm support to push back against Donald Trump's Arctic ambitions. European leaders later issued a joint
ኤውሮፓ ጉዳይ ናይ ዩክሬን መዕለብ ከይረኸቡሉ ወይ እውን ናይ ዩክሬን ዝኾነ ይኹን መንገዲ ከየሰኻኸሉን ከይወዱን ከለው ናይ ዴንማርክ ናይ ግሪንላንድ ድማ እቲ ዝዓበየ ብድሆ ኮይኑ መፂዎም ኣሎ ምክንያቱ ምስ ክልተ ሱፐር ፓወርስ at the same time ኣብ ምንዋፅ ይርከብሎ ማለት እዩ እዚ ኸ ምስ ራሽያ ኣብ ዩክሬን ከባቢ 4 ዓመት ገጢሞም ኣብ ዝዋግኡሉ ዘለው ሕማቕ ዓይነት ኣካይዳ ድማ ኣብ ዝኸዱሉ ዘለው ቁጠባናቶም ድማ ብኩሉ መንገዲ ይግረፈሉ ኣብ ዘሎ ሕጂ ድማ ንልኡላውነት ናይ ሓንቲ ኣባል ናይ ኔቶ ኣባል ናይ ኤውሮፓ ዝኾነት ብፍላይ ኣብ ኩናት ናይ ዩክሬን ድማ እቲ ዝለዓለ ኣስተዋፅኦ ትገብር ዘላ ኩናት ናይ ዩክሬን ኩሉ ኣፅዋራት ናታ ወላ ነፈርቲ ኩናት ናታ ከይተረፈት ዝሃበት ያ ዴንማርክ ዘገርም እዩ ኣፅዋር ናታ ነፈርቲ ናታ ንዩክሬን ክህባ ኢላ ዶኔት ዝገበረቶ ኩሉ ኣፅዋራት ናታ መኻዚኖ ዝነበረ እዛ ናይ ዴንማርክ እየ ዝብለኩም ኣብ መኻዚኖ ዝነበረ ኣፅዋራት ሙሉ ንመን ሂባቶ ይበሃል ንዩክሬን ከምኡ ኢላ ድማ ኣፍ ልባ ነፊያ ትዛረብ ነይራ ስለምንታይ ንዓና ዝመፀና ኩናት የለን ትብል ነይራ ዌል ሪያሊቲ ቼክ ዝበሃል ድማ ኣጋጢሞ ኣሎ ሕጂ ዶናልድ ትራምፕ ንዑ ፈሊፁ ድዩ ዝገብር ዘሎ ክንድዎ ዓይነት ኣንቢቡ ድዩ ዘገድስ ኣይኮነን ግን ናይ ብሓቂ ከቢድ ዝኾነ ሓደጋ ወዲቕዎም ኣሎ ናይ ስፔን መራሒ ተሪር ዝኾነ መልሲ ሂቡ As a country, Spain, which believes in peace, diplomacy, and in the UN Charter, we cannot accept this. Nor can we accept that the territorial integrity of a European state such as Denmark can be threatened. We cannot accept it, and we will not. It might be the world. እንተ ወሓደሲ ሓደ ኣትርር ኣቢሉ መርገፂኡ ሒዙ ዝምልስ መራሒ ኣብ ኤውሮፓ ብዘይ ቃል ዓለም ንኣሜሪካ ማለት እዩ ወይ እውን እስራኤል ትርር ዝበለ ቋንቋ ዝምልስ እዚ ፕራይም ሚኒስተር ናይ ስፔን ጥራይ እዩ ብዘይ ምግናን ዝብለኩም ንእስራኤል ኣብ ቃዛ ትገብር ዝነበረት ኣትሪር ዝቃወማ ዝነበረ ኣፓርታይድ ስቴት ያ ኢሉ ንፈለስጤም ሬኮግኒሽን ዝሃበ ናይ ብሓቂ መርገፂ ናቱ ሓያል ገይሩ ኣብ ሰብኣውነት ኣሚኑ ንጉዳይ ናይ ቃዛ ክሳብ መወዳእታ ዝተቃለሰሉ መራሒ እንተ ነይሩ ናይ ስፔን ፕራይም ሚኒስተር እዩ ባይ ዘ ወይ ስፔን ኣብ ኤውሮፓ እቲ ዝበለፀ ቁጠባ ኮይኑ ዘሎ ኣብዚ እዋን እዚ እቲ ዝበለፀ ዕብየት ዘርኢ ዘሎ ቁጠባ እዩ It's incredible. ቀደም ናይ ስፔን ገለ ዝተበላሸው ቁጠባ ይዝባል ነይሩ ገለ ነገር ፀገም ኣለዎ እዚ ናይ ቁጠባ እዚ ይዝባል ነይሩ well the past 2-3 years 4 years ወላ እንተሪኻዮ I don't know ወላ 5-10 years ክኸውን ይኽእል እዩ ናይ ስፔን ቁጠባ ብጣዕሚ ፅቡቅ እዩ ዝኸይድ ዘሎ if you go to Barcelona ቀዳይ ነገር ቱሪዝም ዝበሃል ናቶም out of control እዩ በቃ ኣመና ብዙሕ ቱሪዝም ዘለዎም ቴክኖሎጂ ባርሴሎና ጅደራይትካ ናይ ቴክ ሃብ እዩ ብዙሓት ናይ ቴክኖሎጂ ሰባት ከምዚ ኣብኡ እንድሕር ከይድካ ናይ ኣይድዶ ገለ ደሂቡካ እሞ ከምዚ ዲጂታል ኖማድ ኮይንካ ክሰርዕ ገለ ዝብል ኢኒሽቲቭ ስለ ዝነበሮም ብብዝሒ ንስፔን ይኸይድ ነይሩ እዩ ስለዚ እቲ ሃገር ኣብ ቴክኖሎጂ ካብ ጀርመን ኣፀቢቑ እዩ ሓይሽ ዝበሃል ጀርመን ብግምጣሉ ኣብ ቴክኖሎጂ እቲ ዝዳሓረ ሃገር ኮይኑ ዘሎ እዩ because ኣብ ቴክኖሎጂ ኢንቨስት ኣይገበሩን ኣብ ኢንፍራስትራክቸር ናይ ቴክኖሎጂ ኢንቨስት ኣይገበሩን ጀርመን ስፔን ብግምጣሉ ሞር ኣብ ቴክኖሎጂን ኣብ ቱሪዝምን ኢንቨስት ስለ ዝገበሩ እቲ ውፅኢት ናቱ ኣብ ስፔን ዝበለፀ ዕብየት ናይ ቁጠባ ኣሎ ንግደ ፈሱ ተመሊሱ ንኣሜሪካ ልኡላውነት ናይ ሓንቲ ሃገር ናይ ኤውሮፓ ሃገር ዝደፍር ኣይነፍቅድን ናይ ዝብል ዘሎ ናይ ፈረንሳ ዓብዩ ኢሉ ከምኡ ክብል ናይ ዩኬ ከምኡ ክብል ናይ ጀርመን ከምኡ ክብል ኣይከሉን እዮም ናይ ዩሮፒያን ዩኒዮን ከምኡ ክትብል ኣይትኽእልን እያ መዓንጣ ዝበሃል የለን ተሓደ ተባዕ መራሒ እዚ እዩ ብዝኾነ በኣፍካ ክትብል ትኽእል ኢኻ ኣብ ተግባር ግን እንታይ ክትገብር ትኽእል such as Denmark can be threatened. We cannot accept it, and we will not. It might be the world's biggest island, 6 times the size of Germany, but it knows Venezuela. Greenland's prime eyes of the if that moment comes. ብሓፈሻ ሕጂ እቲ ኔቶ ዝበሃል ምስ መን ክኸውን ይኽእል ንመን ክሕግዝ ይኽእል ብኸመይ ክኸውን ይኽእል ዝብል ብዙሕ ዘረባ እዩ ዘሎ ኣሜሪካ ግድን ክንወስዳ ኢና ኢሎም ኣለው ማርኮ ሩቢዮ ብዛዕባ እዚ ጉዳይ እዚ ስትሬት ፎርወርድ ምስ ሚድያ ተረኺቡ ተዛሪቡ ነይሩ ተረኺበያ ሓንቲ ኮንቨርሴሽን ነይሮም ኣብዚ ቀረባ መዓልታት ናብኦም ክኸይድ ምዃኑን ምሳቶም ክዘራረብ ምዃኑን ኣብኡ ድማ እቲ ጉዳይ ክዝረበሉ ምዃኑ Why is the administration not taking Denmark's offer to discuss the situation in Greenland? And Well, I'll be meeting with them next week. But will you take military intervention off the table? I'm not here to talk about Denmark or military intervention. I'll be meeting with them next week. We'll have those conversations with them then. And but I'm not having anything further to add to that. Can you clarify your comments to lawmakers that the U.S. ከም ትሪእዎ ዘለኹም ወታደራዊ ስጉምቲ ክትወስዱ ትኽእሉ ዲኹም ዶናልድ ትራምፕን ካልኦት ኣማኻርትናቱን ከምኡ ኢሎም ኣለዉ ንዝብል እዚ ዲፕሎማት ስለ ዝኾነ
ወታደራዊ ኦፕሽን ኩሉ ግዜ ዝኾነ መራሕና ኣሜሪካ ወታደራዊ ኦፕሽን ኣለዎ እዩ ንግሪንላንድ ክንገዛ ኢልና ምሕሳብና ድማ ዶናልድ ትራምፕ ተደጋጋሚ ዝበሎ እዩ ሕጂ ደይኮነ ዶናልድ ትራምፕ ድማ ተቐዳማይ ፕሬዚደንት ይኮነ ነዚ ሓሳብ ዘበገሶ ስለዚ ኣብ ግሪንላንድ ዘለና ጠማምታ ልክዕ ከምቲ ፕሬዚደንት ዝብሎ ዘሎ እዩ ንናሽናል ሴኪሪቲ ናትና ተድልየና እያ ምስ ዴንማርክ ከይደቀጥታ ክዘራረብ እየ ኣብኡ ክንዘራረበሉ ስለ ዝኾንና ሕጂ ብዛዕባ ክዛረብ ኣይክልኒ እዩ ዝብል ዘሎ ብኻልእ ዘራርባ እዚኣቶም ወሲኖም ከም ዘለዉ ዘርኢ ምልክት ኣሎ ዴንማርክ እንታይ ክገብሩ ይኽእሉ ዩሮፒያን ዩኒየን እንታይ ክገብር ይኽእል ሓንቲ ፕላን ኣለና ይብሉ ክንሰምዕ ኢና Does the U.S. intend to buy Greenland? Can you clarify your comments to lawmakers this week? Well, that's always been the president's intent from the very beginning. He said it very early on. I mean, this is not new. He talked about it in his first term, and he's not the first U.S. president that has examined or looked at how could we acquire Greenland. There's an interest there, but so I just reminded them of the fact that not only did Truman want to do it, but President Trump's been talking about this since his first term. ስለዚ እዚ ምናልባት ነገለ ይኹን ሓዲስኩም ዘሎ እምበር እዚ ፕሬዚደንት ትራምፕ ኣብቲ ቀዳማይ ተርም ናይ ፕሬዚደንትነቱ እውን ኣልዒልዎ ዝነበረ ቶፒክ እዩ ካልኦት መራሕቲ ናይ ኣሜሪካ እውን በጊሶሞ ዝነበሩ እዮም ስለዚ ሓድሽ ነገር ኣይኮነ ፍሉይ ነገር ኣይኮነ ኣብ ግዜኡ ንገብሮ ዘለና ስጉምቲ እዩ ዝብል ዘሎ ስለዚ ኣብ ዘይተርፍ ምዃኑ ተዳሊኹም ፅንሑሉ እዮም ዝብሉ ዘሎ so if this is the case እንታይ ክግበር ይኽእል እንታይ ክገብሩ ይኽእሉ ንዝብል ምናልባት ብዛዕባ ቬኔዙዌላ ብዙሕ ስለ ዝዛረቡ ክንገጥፈ ኢና ንሱ ኣብዚ ተመሊስና እስኪ ኤውሮጳ እንታይ መደብ ኣለዎ European allies are working on a plan should Donald Trump act on his threat to take over Greenland. That's according to the French foreign minister who was speaking on the radio here this morning. The renewed concern in Europe comes in the wake of the capture, of course, of Maduro from Venezuela, as we've been reporting, and the increasingly direct language from White House staff regarding Greenland. Now, in the latest comments... So እንታይ እዮም ዝብሉ ዘለዉ ኤውሮጳዊ ሕብረት ፕላን እንታይ ዓይነት ግብረ መልሲ ከም ዝህቡ ይዘራረቡ ከም ዘለዉ እዩ ዝንገር ዘሎ እንድሕሪ ኣሜሪካ ዶናልድ ትራምፕ ንግሪንላንድ ክወስዳ ኢሉ ወሲኑ እንታይ ዓይነት ግብረ መልሲ ክህቡ ከም ዝኽእሉ እዩ ዝበሃል ዘሎ ብሓፈሻ ክገብርዎ ዝኽእሉ ብዙሕ ነገር ኣይረኣየንን ያነ ኪኖት ዘረባ ንሪኦ ዘለና ግን እስከ ንረኣዮም ምናልባት ቆጠባዊ ናሽናሽ ምንቅስቃሳት ክገብሩ ይኽእሉ ዋላ ኩሉ እቲ ክገብርዎ ዝኽእሉ ተመሊሱ ንዓሚይ ክሕምም ቢካዝ fundamentally كل تمسرت ناي كتبهم ناي security ناتهم يعني يوم سلو زلوا بزوان زي زجاب زوصد وسقمتي تمليسون عميو زيادة كونزو قلنا أمريكا leverage يبلون ويوزخون خبري كلهم على تايكون تلاهم كتفا زعينة سقمت غزو Greenland. Well, we were just hearing in that report about oil, and let's go straight to the point that Donald Trump's been saying that the US needs Greenland for strategic purposes. That's all comprehensible, but the bottom line here as far as Donald Trump is concerned is that he wants Greenland for its raw earth minerals. There are many in the country that the US has eyes upon and has had eyes upon for many years. They include graphite, copper, nickel, zinc, gold, diamond. ብሓፈሻ እንታይ ዝብሉ ዘለዉ ኣሜሪካ ነዚ ግሪንላንድ ንናሽናል ሴኪሪቲ ናንደልዮ ዘለና ዝበሃል ሓሶት ምዃኑ ምክንያቱ ሬር ኤርስ ሚነራልስ ብብዝሒ ኣብቲ ደሴትቲ ኣብ ልዕሊ እቲ ስትራቴጂካዊ ኣገዳስነት ናታ እቲ ሬር ኤርስ ሚነራልስ ዝበሃል ኣብኡ ብብዝሒ ስለ ዘለዉ ንዓታቶም ንክትወስድ ኢለ ምክንያቱ ንሴኪሪቲ ፀገም የብላን ናይ ኔቶ ኣባል ስለ ዝኾነት ዴንማርክ ብቐጥታ ናይ ሴኪሪቲ ፀገሞም ብሳእ ኮይኖም ክፈትሕዎ ምኻሉ ግን እዚ ነቲ ፀጋታት ናይቲ ሃገር ንምስራቅ ከም ዝኾነ እዩ ብዝኾነ ኤውሮጳውያን ተረዲቦም ኣለዉ ዝገርም እዩ ኣብ ኤውሮጳ ኮንካ ነዚ ክትሪኦ ከለካ ብዝሕዝን እንዲ ግን ዳርጋ ተላማሚድና ኢና ኣንፃር ረብሓኻ ምዝራብ ኣንፃር ረብሓኻ ምኻድ ኣብ ኤውሮጳ ፋሽን እዩ ኮይኑ ኤውሮጳ ስለምንታይ ንረብሖም ዘይዛረቡ ገለ ክትብል ከለካ ድማ ፀረ ኤውሮጳ ምዃንካ እዩ ዝርአ ምክንያቱ እዚ ሬር ኤርት ንኤውሮጳ ኣብ ዝሓለፈ እንታይ ኣለኩም ሬር ኤርት ሚነራልስ ምስ ብራዚል ተረዳዲኦም ክወስዱ ኢሎም እናተዘራረቡ ከለዉ ኣሜሪካ ሰለስተ መዓልቲ ቅድሚ ትርክብ ናይ ኤውሮጳን ብራዚልን ክፈራረሙ ሓሲቦም ዝነበሩ ሰለስተ መዓልቲ ቀዲማቶም ከይዳ ወዲኣ ዲል ገይራ ምስ ከደት ኤውሮጳውያን ምስ ከዱ ጥራይ ኢዶም ከም ዝተመለሱ ዝገልፅ ሓበሬታ ምፅልኩም ነይረ embarrassment after embarrassment after embarrassment ውርደት ድሕሪ ውርደት ድሕሪ ውርደት ድሕሪ ውርደት እያ ኣሰኪማቶም ዘላ ኣሜሪካ ንኤውሮጳ ግን እዚ ኤውሮጳዊ ሕብረት ዳርጋ ቫዛል ስቴት ይብሉ ከምዚ መጋበርያታት ደረጃ ኣለዎ ንኣብነት ኣቢ ናይ ኢማራት መጋበርያ ኢና ንብሎ ኤውሮጳ ኣፀቢቖም ካብ ይገዱ ኣፀቢቖም ካብ ይገዱ ኣብ ኤውሮጳ ምስ ኣሜሪካ ክትረወይ ክትብላ ከለካ ኣብይ ኣሕመድ ናይ ኣሜሪካ መጋበርያ ነው ኣብይ ኣሕመድ ምስ ቻይና ርክብ ኣለዎ ገንዘብ ካብ ቻይና ልቃሕ እዩ እዚኣቶም ቢዝነስ ናቶም ምስ ቻይና ይቀትሉ ኣለዉ ንኣሜሪካ ክሕጉስ ኢሎም ካብ ራሻ ዝመፅእ ዝነበረ ነዳዲ ምንጭ ናይ ቁጠቦም ዝነበረ ንዑ ገዲፎማ ስለዚ ከም ኤውሮጳዊ ሕብረት መጋበርያ ዝኾነ ንኣሜሪካ የለን ፍሉይ መጋበርያ ማለት እዩ ረብሓ ናቶም ኣይግድሶም ናሽናል ኢንትረስት ናቶም ኣይቀድሙ
كله أمريكا زبالته تريد نيغوسيشن استبايلو تشاينا هندو كلاتهم كتصاف عصنيهم أوروبا خير ولا حنتي 15% دي 15% مسلطته ثانك يو سير اوكي لا تبقى خمسه قلعه ابقد مي كفيلا تقبلاته تريليون زخون ገንዘብ كاينفست قبري خيلوا محرز زبال يبلون سسع زخونه ጋውና ዝኾነ ትራምፕ ድማ በላሊዕዎም ከይዱ ማለት እዩ ስለዚ ሕጂ ድማ ከማይ ገብሮም ኣሎ እዚ ኢሊት ናይ ኤውሮፓ ግን ታኻ ትብሎ መግለፂ እኳ ዘይብሉ ይሕረቀካ ቅጭ ዘምፅዩ ግን ኤሪዝ ወለዲስ ቢካዝ ኣብ ኤውሮፓ ስለ ዘለና ሕና ትግረም ኢኻ ክትሪኦም ከለኻ ግን እዚኣቶም ኣብ ዓለም ኣፍሪካ ድሕሪ ኣሜሪካ ዝገብርዎ ዝነበሩ ክትሪኦም ከለኻ ኣንፃር ነብሶም ከምኡ ስለ ዝኾኑ ኣይትሕዘሎም ኢኻ ጥራይኻ ትብል ትኽእል ናይ ብሓቂ ዘገርም እዩ እዚ ኩሉ ንሪኦ ዘለና ሕጂ ናባና ክመልሶ ኢና ናባና ብኸመይ ክሰርሕ እዩ ዝኽእሉ ኩነታት ናይ ዶናልድ ትራምፕ ፈንጠዝያ ሕጊ ኣልቦነት ልዕልና ሕጊ ገዲፍካ ገለ ገዲፍካ ኣብ ልልገብት ኦፊሻል ዝገብሮ ዘሎ ኣብ ዞባና ከመይ ክኸውን እዩ ቀጣዩ ገና ምናልባት ታሪካዊ ወደባችን ላይ ልናከብር እንችል ይሆን? ምናልባት ምን ጥያቄ አለው? ለዚህ ዓላማ በእርግጠኝነት መስራት አለብን። ሊሆን የሚችልበት እድሉ ከፍተኛ ነው። ዋናው አንድ ላይ ሆነን በአንድ ቋንቋ፣ በአንድ መንፈስ፣ በአንድ ጉልበት፣ በአንድ እውቀት መንቀሳቀስ ነው። ይቻላል። ለመላው የክርስትና እምነት ተከታዮች እንዲሁም ሌሎች ወዳጆች በሙሉ ነገ ለሚከበረው የገና በዓል እንግዲህ በዓሉ የሰላም፣ የፍቅር፣ የጤና፣ የመቻቻል كم تري ودا لهم سب أب حدش عمت ويوم بعلى لدت حدقتني غرتان سنة جروب التنان قال ما لا تاتي زمنا نساتهم قل نين دماتهم أفتق بحيلي بخال من قديه لن قبيت أمنك حزو أب كريسماس معرتي تمنيت ناتهم نايتي أبال نايت بارلمان ولا فورين بوليسي إذا لوز بالدينا مفتي قلينا نرويزلنا بنفسه كف بعال استقبره يوهانس دي كدس مسكال ناب بحركم قبرينا نابله أتأجلنا ناي بحري أبزو خوني يكون بوتا نعو نمدفع كنا من تاير حق أتي خدوهم زلون رلنا زيجي provocation نتي زلو كنتات كده فول سلو زلومي إرترا بينا من قد كرينا نزي إذا حجز قبر زلو دبلوماسي نبي قلت خيار سلسلة ليه كم زعينة propaganda نسمى زلنا كوتشي ببحر بر بكلنا يعني أن مالت የኢትዮጵያ ህዝብ በረሃብ እንዲቃጠል ተፈረደበት ማለት ነው። አንገቱን ታነቀ ማለት ነው። ዛሬ የሚያቃጥለን የኑሮ ውድነት ለባህር በርና ለባህር ወደብ የምንከፍለው ቀረጥ የምንከፍለው ኪራይ ነው። ያንን ሴቭ ብናረግ ብዙ ሆስፒታሎች ብዙ ትምህርት ቤቶችን መስራት ይቻላል። Exactly. ቲ አብይ አሕመድ ዝደልዩ ዓይነት ፕሮፓጋንዳ ማለት እዩ እዚ ኩሉ ኣብ ኢትዮጵያ ኣጋጢሙ ዘሎ ናይ ቅልውላው ናይ ቁጠባ ድዩ ሽግር ናይ ቁጠባ ድዩ ናይ መናሃብሮ መበልሻው ድዩ ኩሉ ኣፍ ደገ ባሕሪ ስለ ዘይብልና እዩ ኣፍ ደገ ባሕሪ ተረኺብና ድማ ኩሉ ክፍታሕ እዩ ዝብል ዘሎ እዚ እቲ ሓደ ካብቲ ነቲ ኣስፊሑ ክሓስብ ዘይክእል መንእሰይ ወይ እውን ህዝቢ በዚ ጌርካ ተደንቁሮ ማለት እዩ ምክንያቱ ኣብ ታሪክ ምልስ ኢሎም ትሪኦም ሞ ኣፍ ደገ ባሕሪ ናይ ኤርትራ ጎቢጦም ሒዞም ላብ ዝነበሩ እቲ ዝኸፈ ጥሜትን ሽግርን እዩ ነይርዎ ምክንያቱ ኣፍ ደገ ባሕሪ መፍትሒ ከም ዘይኮነ ይፈልጡ እዮም ኣፍ ደገ ባሕሪ ጀስት ሓደ ቱል እዩ ሓደ መሳርሒ ጥቕሚ የብሉን ወይ እውን ኣገዳስነት የብሉን ንብል የለና ግን ናብ ደገ ባሕሪ ክትብል ትገብሮ ዋጋ ወይ እውን ናይ ካልእ ኣፍ ደገ ባሕሪ ብሓይሊ ክትወስድ እትወስዶ ምርጫ ነቲ ኣለኒ ትብሎ ሰንኮፍ ዝኾነ ቁጠባ ክዕንዎ እምበር ክዕርዮ ይክእልኒ ግን ንሳቶም እንታይ ክብሉ እዮም ዝደልዩ ዘሎም ነዛ ኣጀንዳ እዚኣ ሞር ክደፍኡላ ሞር ነቲ ህዝቢ ሞቢላይዝ ንምግባር ክጥቀሙላ እዮም ዝፍትኑ ዘለው ኣብ ዞባና ብጉዳይ ናይ ሱዳን ብጉዳይ ናይ የመን ብጉዳይ ናይ ሶማል ብጉዳይ ናይ ዝተፈላለዩ ሃገራት ብርቱዕ ነውፂ ኣብ ዝካየደሉ ዘሎ ኣብይ ኣሕመድ ፎከስ ናቱ ሻርፕ ዝኾነ ፎከስ ናቱ ናብ መን ናብ ኤርትራ ሂዝ ፎከስ ኢዝ ቱ ኤርትራ ንኤርትራ ጥራይ በይኑካ ኣይኮነን there is this ኣብ ብዙሕ ግዜ ክንሪኦ ክንፍትን ኢና እቲ ዕላማ ካብ በይኑ ዝምለስ ከም ዘይኮነ and United Arab Emirates reaffirm strategic partnership in high-level talks covering regional peace, Sudan, and global climate priorities. Ethiopia and the United Arab Emirates have reaffirmed the strength and depth of their long-standing strategic partnership following high-level ministerial discussions held in Addis Ababa on the 6th of January 2026, the Ministry of Foreign Affairs of Ethiopia announced. The talks took place during the working visit of Sheikh Shakbu bin Nonan Al Noyan, UAE Minister of State, and focused on consolidating bilateral ከም ትሪእዎ ዘለኹም ኣብዚ እዋን እዚ ኢማራት ትበሃል ዳርጋ ዲፕሎማቲካሊ ዝተነፀለ ሃገር እዩ ኣብ ምሉእ ቀርኒ ኣፍሪካ እንተሪእኻዮም ምስ ውሕዳት ሃገራት ጥራይ ይርክብ ዘሎ ኣብ ቀርኒ ኣፍሪካ ደይኮነስ ኣብ ምሉእ ማእከላይ ምብራቕ
بجاك مس إسرائيل صبغ زمدنا مسمان نمي بلوم نقليهم بجنزب باكستان كيلهم بجنزب الهند بجنزب قال انت كوينو جنوين زخونه كابل بزبقس صبغ زمدنا يبلوم مس قرابتهم سعوديه يكونوا عمان يكون مس قطر صبغ زمدنا يبلوم سلازي امارات اب درجه لنكنه سعوديه تقبرو زلا تامرات هو زخونه دبلوماسيا منقسقاس امارات كن ناب ابت رايم كما تخيلوا because there is no one دبلوماسي قبري لهم كقبرو زخونه بزح ነገር የለን ኣብ መብዛሕተን ሃገራት ብሕማቕ ዝጥቀሱ ሃገር እዮም ስለዚ እቲ እንኮ ወላ ኣቢ ናቶም መጋበርያ ይኹን ሕጂ እንታይ ገብርዎ ይፍትኑለው ልክዕ ከምዚ ፓርትነር ናቶም ስትራቴጂክ ፓርትነር ግን ክገርመኩም ሓደ ኣገዳሲ ስትራቴጂክ ፓርትነርሽፕ ኢሎም ኣለዉ ስለዚ እዚ ማለት እዩ ናይ ዲፈንስ ፓርትነርሽፕ እዛ ጉዳይ እዚኣ ብዘይገድስ ናበይ ክትከይድ ትኽእል ውፅኢት ናይቲ ገጅፍ ስዕረት ኣጋጢሞም ዘሎ እዩ እንታይ ዓይነት ስዕረት ለስናብዚ ዘገርም ኩነታት እዩ ዘሎ Fighting in Yemen has been intense in recent weeks. An escalation which has exposed a rift between Saudi Arabia and the UAE and has fractured a coalition created to fight the Iran-backed Houthis, a dominant fighting force in Yemen which controls about a third of the country. These are Saudi-backed Yemeni soldiers with the internationally recognized government entering a military base in كم تري ودلهم سعود عرب ني يمن ولا حنت كوينا كردعنا بزي كل من قديس قصة زلز قداي زي كتردعوا كبيديو إمارات نشمن تعمت ولا نعسر تعمت كتهنصوز أنحت كومي يلن أباي تحيال عطو وجله كل عينة أسوارا زلو قل زلو ولوجستيك زلو وتمكرو زلو قل تباهيلو ني يمن دارقا حمس مسابي الوعز نبري أوش تصومن مراحيو كابت حقر هديمو وتيلو هديمو بجالبا غيرو نسومالي لاند كم زهدمن كابت سومالي لاند دما بفلوي نفاريت ناب إمارات كم زو صدوتو يزنقر زلو أوشتي شدشت معالت شو عتا معالت زقاتمي ازي كارتاب زتري ود اللهم ناي بحكيو محمد بن سلمان زغبرو زلو مجلس كترخبلون كبيديو اذا كارتا تري وازلهم بتبيچا زبال زلو بتي ابل علوي دلو بيچا ازيتي امارات قاصر وي ونتي بامارات زدقاف اس تي سي زبال زقاصر زنبريو اتقطليا دما السعودي باكد بمنجس السعوديه ويون بمنجس السعوديه زدقف مرحنات يمن زبال ويون بعالم درجاون تقبلنا زلو منجسنا يمن زقاصر زنبر بوتاي تقطليا تري واللهم تقلاله جماجم بحري تنفيق وزنبريو اوش تشدش معالتا دكيروم تنكيروم بمولات يمن بجكا تاني حوتي سا قبل واي كلون زبزح كفال ات زغرم زبلو سوقات راز بحال الله كريكم نتي سوقات راز بحال دسيت زنبره انكل لاي امارات ابوسي عبد بيس كتجبر نويح اتكيلا قد كي تحسب زنبرت تقليلكم وصط بهايل مالو كاو سعوديه وانا وبيز الله منجس يمن دما تقليلكم وصط سلا زبلهم كابون نبرتهم طرنيفون يوصلوا يزبال زغرم ازي اب وتادراو صفيت كون كلو منالبات politically diplomatically نسعوديا كترها بلا تخون امارات نبليرنا نو political دما كمتي اب بوتادراو قلصما غدايا سعوديا تفتح زلا politically صبللتنت سعوديا تريو زلا دما كالا رستيو نعم اذا كفالدي بريزنت نايرترا ابز حج قربا زمص انترفيو ناتو بزعبا زك زار مخان رغصنيا because he has حركات تنس زدليو وي ايرترا تدليو ነገር እንተሎ ናይ سعوديا رول هذا regional power house ناتو حلافنت تسكيمو كخيد ناتو حلافنت كسكم مس زغل ترايت زوبا وحسنت كركب زغل بقمت قالو هذا regional power صلواناتو حلافنت ناتو انتزنقعو بخالوت ناشط حيلتات دكت كاخصقب كم تخل دما قرن افريكا سكي حياه صنيحه سعوديه بزخدتو بقى بصبق يسب زقبالا زلو اب غداي ناي صومال اب غداي ناي سودان اب غداي ناي سوريا اب بزح غدايات اب غداي ناي يمن بمولو تزبي ابتن هاجرات زلو ترايدي كونس دارغا اب مبزحتن هاجرات اسلام زلو هاجرات افريكا زلو ناس سعوديه تقبر زلا يدقفلو مغنيات سعوديه هاجرات لولاونتن غزاتاو حدنتن كتنكف يبلون ياتلدلا نزي دما مانم هاجر يزدليو امارات دقمت قالوا نفس وقف هاجر كما غلا لنايو مقيلنا اتخم مقل كلنا دما كمقال زدل اكلنا حبرت سدلينا نعو غسغسنا ገንዘብ ሂብና ነተሃገር ምስ መቀልና ናትና መጋበርያ ከሆን ክል ትክፋልና ይተሃገርትያ ድማ ንዓና ብዝደልናዮ መንገዲ ከነተግብሮ ንኽእል ዲቫይድ ኤንድ ኮንከር እዚ ልክ ብሪጣንያውያን ኣብ 1600 ዝጥቀምሉ ዝነበሩ ዲቫይድ መቂልካ ግዛ ልክ ንዓ ነታ መፅሓፍ ኣንቢቦም እዮም ከተግብርዋ ፈቲኖም
ድሮ ኣብ ክንደይ ሃገራት ድማ ኣብ ሱዳን ንሪኦ ኣለና ኣብ ሊብያ ንሪኦ ኣለና ኣብ ሶማል ንሪኦ ኣለና ኣብ የመን ድማ ድሮ ኣብ የመን ወዲቑ ንሪኦ ኣለና ስለዚ እዚ ናይ ብሓቂ ዘገርም ኩነታት እዩ ነይሩ መጀመርያ ናይቲ ተመሊስና ኣብዚ ምስ ንርኢ እቲ ወታደራዊ ቅልጽም ናይቲ መንግስቲ የመን ብስዑድያ ዝድገፍ ማለት እዩ በቲ ናይ ሓይሊ ኣየር ናይ ስዑድያ እናተሰነየ ሳተላይት ኢሜጅስ ካልእ እናረኣዩ ዝገብርዎ ዘለዉ ሓይሊ ዳርጋ ከተማ ዓደን ከም ተቆፃፀርዋ ብዙሕ ክፋላት ናይቲ የመን ዝበሃል ንነዊሕ እዋን ፈፂምካ ሪኦሞ ዘይፈልጡ ሓሲቦሞ ዘይፈልጡ ቦታታት እናተቆፃፀሩ ይኸዱ ከም ዘለዉ ኢና ንርኢ ዘለና እታ ኣገዳሲት ስቶሪ ዘላ ግን ኣበይ ዘላ መሲልኩም ኣብዚ ያለ ሓንቲ እቲ መራሒ ናይ ኢማራት ኣበይ እቲ ናይቲ ኤስቲሲሲ ናበይ ገፁ ክኸይድ እዩ እንታይ ክኸውን ኣብ መወዳእታ ማለት ሃዲሙሎ እንዲዩ ዝበሃል ዘሎ ከመይ ሃዲሙ ወይ እንታይ ኣጋጢሙ እስኪ ንስማዕ The southern separatist leader has fled to the UAE via Somaliland. It comes a day after Aidarus al-Zubaydi did not show up for talks in Riyadh. Yemen's Saudi-led coalition has put out a statement about al-Zubaydi's whereabouts and alleged escape. It reads like this, in part, that al-Zubaydi was on a vessel that deported him to Aden towards the breakaway region of Somaliland after midnight on January the 7th. It says the ship shut off its identification system and arrived at the port of Berbera around noon. The statement then says a flight picked up al-Zubaydi and his companions without specifying its destination. كم تريد لهم سعودية نتسبتي أب تنا يمن منقص ترخيبه وأقول دايك زرارب حسيب منيرم كم يلو كم زحدمه نبربرة نب سومالي لاند كم زحدمه كابو دما بفلوين فريت نب أبو دابي كم زخده فليت أمان لو زدما نفسه زخاله أمانغ سعوديان إماراتن زنبرة بأسي نبزلا على براخة وينزلا على درجة أدي بول ليز بعضلو سلزي إزي نايكلت يوم حجرات نريو زلنا كاب درجة ناي حسابات مفللاي ويوناي استراتيجي ويوناي ربحات مفللاي نابقلت زخوني تتصابو زسجر كونتاتنا نريو زلنا تتصابو دما بغالاتن بدبلوماسي زي كونه بوتادراو قلت إمارات عقما فليت على already درجة سعودية دك إسقام زلنا بدك أصنع سعودية كم دليتهم كعندرو دصنحو اتكوننات رياليتي تشيك هاريمو مالو نعمتات انفستس غبرتو نعمتات دسرحتون كل عينات نجر عبقد معينا توعوع قبل شوح قبل يرالو سلازي نيكست ستيب انتي يقون من البات ناي سعوديه زفره سب سكفتا زلو نجرتلو ام بي اس نزعج زغبرو زلو نك እንደምንታይ سستينبلي بقصالነት ክከታተሉ ይኽእል بقصالነት አትሪሩ ክሕዘ ይኽእል ምክንያቱ ምናልባት ኣብ ሓደ ግዜ ከምዚ ዓይነት ፀብለልትነት ታሪኻ እንድሕር ገዲፍካዮ ኣብ ግራስሩት ኣብ ባይታ ዘለዉ ኦርጋኒክ ዝኾኑ ተቃወምቲ ኣክተርስ ኣቑማ ስለ ዘላ ኢማራት ንኽብለሱ ፀገም ዘለዎም ኣይኮኑን ባይ ዘ ወይ እቲ ጉዳይ ብቐረባ ዝፈልጥዎ እዚ ናይ ኢማራት ስዕረት ከም ዓብ ስዕረት ክርአ የብሉን ክብሉ ርእ ኣለኹ ፀረ ኢማራት ዝኾኑ እዮም ግን ምክንያቱ እዚ መራሒ ሃዲሙ ዘሎ ዝበሃል ዘሎ ንባዕሉ ኢማራቱን ኣይደልይዎን እዮም ነይሮም ስለዚ ናቱ ምህዳም ወይ እውን ካብ ስልጣን ምእላዩ ከም ሓደ ሕማቕ ነገር ኣይኮኑን ዝርእይዎ እሳቶም እውን ኢሎም ስለዚ ኩሉ እቲ ንሪኦ ዘለና ኣብ መወዳእታ እቲ ኩነታት ኣብ መንጎ እዚኦም ክልተ ሓይልታት ዘሎ ኣስቀንሽተ I'm tempted to say was, I don't know. The face of the southern separatist movement. Is he out of the picture now that he's left Yemen? Definitely. He was backed by the United Arab Emirates, put into place in 2017 as the leader of the STC, in a push to pave the way for putting together an independent southern state. This is why he was widely perceived to be the voice of the separatist movement. From a Saudi perspective today, he's a fugitive. He had a chance to fly to Riyadh to negotiate a settlement. From now بعفش كم تريون لهم التكونات ديليكيتن بزعبا زمراحيهم زارب زلو بزح حلق زباله كونتات كم زلينا نري ناو اذا منغو كلتين زلو قريفنا ناب افريكا قصنا ملسك نبل كلنا دما قندين اتقند اقداس زلو قداني سوداني قداني سودان معنا لمانم زقدسنا بقربا زتنكفنان ارستيو إلنا صنحنانا سو اب قداني سودان نو بعبيو تي قدايناي امارات كلتا نغرات كنرينا because here we can see many aspects. Give me a second. مجمريا ab Sudan Saudiya تقبرو زلا كريوكمي Saudi this one and second is Saudi أبزياد من رأيتها sorry okay let's start here
መጀመርያ ከም ትሪእዎ ዘለኹም መራሒ ናይ ሚኒስትሪ ጉዳያት ወፃኢ ናይ ስዑድያ ናብ ሱዳን ከይዱ ምስ መራሒ ናይ ሱዳን ጀነራል አልቡርሃን ተራኺቡ ኣሎ እዚ ሕጂ ስትሬት ጽቡቕ ዝኾነ አላያንስ እዩ ኤርትራ ናብ ፕሬዚደንት ሃገር ኤርትራ ኣብ ሱዳን ከይዱ ምስ አልቡርሃን ተራኺቡ ነይሩ ዝከኣሉ ኩሉ ዓይነት ምትሕባር ክገብር ምዃኑ ነጊሩ ኣምደን ናይ ግብፂ ፎሬን ሚኒስተር ድዩ ገለመፂዎም ዓብድልፋታሕ ድማ ናብኡ ከይዱ ካብኡ ፕሬዚደንት ሃገር ኤርትራ ንስዑድያ ከይዱ ሓደ ፒቮታል ወይ ከዓ ዳርጋ ሚድያታት ኣናሊሲስ ናይ ግብፂ ዝብልዎ ዘለው ናይ ኤምቢኤስ ምትንሳእ ተባዕ ስጉምትን ቅልጡፍ ስጉምትን ክገብር ምጅማሩ ምስ ናይ ፕሬዚደንት ሃገር ኤርትራ መገሻ ዘተሓሕዝ ኣለዎ ክብሉ ብተደጋጋሚ ይሰማዕ ኣለኹ and there's a good correlation ቀደም ከምኡ ክገብርዎ መደብ ነይርዎም ክኾኑ ይኽእሉ እዮም ግን there's a good correlation ወይ ከዓ ዝምድና ኣለዎ ዘተሓሕዝ ኣለዎ እዩ ድሕሪ እታ ርክብ immediately ስጉምቲ ክገብሩ ኢና ርኢና ዝኾነ ፕሬዚደንት ኤርትራ ፅልዋናቱ ክንምንታይ ነይሩ ኣብኡ ንግዜ ዝግደፍ ኮይኑ ከም ትሪእዎ ዘለኹም ናይ ስዑድያ ሚኒስትሪ ጉዳያት ወፃኢ ናብ ሱዳን ከይዱ ምስ መራሒ ናይ ሱዳን ተራኺቡ ኣብቲ ጉዳይ እቲ ድማ ናይ ሶማልያ ፎሬን ሚኒስተር ናብ ዓዱ ዓዲሙ ናይ ጅቡቲ ኣብ ዓዱ ዓዲሙ ምስ ኩሉ እቲ ከባቢ ዘሎ ምስ ግብፂ ብቐጥታ ተራኺቦም ኮንሰንሰስ ኣኪቦም ንኩሉ ሒዙ ናበይ ከይዱ ነዚ ሓበሬታታት ሒዙ ናብ ኣሜሪካ ነዚ ጉዳይ እዚ ክትፈትሖ ኣብ መንጎ መሐመድ ቢን ሰልማንን ዶናልድ ትራምፕን ርክብ ተገይሩ ነይሩ እዩ ስለዚ ስዑድያ ድማ እቲ ጅዳ ቶክስ ዝበሃል ቀዳማይ ሸምጋሊት ናይቲ ጉዳይ ናይ ሱዳን ስለዝነበረት ገዲፋቶ ዝነበረት ሮል ናታ ኣክቲቭ ሮል ክፃወት ስለዝጀመረት ቀጥታ ንዑ ሒዛ ናብ ኣሜሪካ ኸይዳ ኣብ ኣሜሪካ ስዑድያ እንታይ ዓይነት ዲፕሎማቲክ ክላውት ወይ እውን ዲፕሎማስያዊ ጭዋዳ ከም ዘለዋ ክንርኢና ዲፕሎማስያዊ ጭዋዳ ዲፕሎማስያዊ ክእለት ክህልወካ ክእል እዩ ዲፕሎማስያዊ ጭዋዳ ግን ኣለካ ድዩ ትሕቶ ለከደስ ኢሚዲየትሊ ከም ንሪኦ ዘለና ብዙሕ ስእልታት ካብ ኣሜሪካ ክወፁ ጀሚሩ ሓደ ካብኡ እዚ ሚኒስትሪ ጉዳያት ወፃኢ ናይ ስዑድያ ምስ ማርኮ ሩቢዮ ርክብ ከም ዘካየደ ዘርኢ ምክንያት ርኢና ብክልቲኦም ወገን ድማ ኦፊሻል ኣናውንስድ ኮይኑ ካብኡ ንላዕሊ ግን ኣብ ፎሬን ሪሌሽንስ ዴስክ ዘሎ ናይ ኣሜሪካ ብክልቲኡ ሳይድ ዘለው ብዴሞክራት ሳይድን ብሪፐብሊካን ሳይድን ዘለው ኩሎም ረኺቦም ምስ ኩሎም ተራኺቦም ኣለው እዚ ኸ እንታይ እዩ ኣብቲ ሰነት ናይ ኣሜሪካ ኣብቲ ፎሬን ሪሌሽንስ ጉዳይ ናይ ኢማራት ድሮ ብዙሓት ኣሰልቺዎም እዩ ነይሩ ብኸመይ ኣድረስ ክገብርዎ ከም ዝኽእሉ ዳዩ ጠፊዎም ወይ እውን ድፊስ ኢኖምሉ ነይሮም እምበር ጉዳይ ናይ ኢማራት ዳርጋ ንኩሉ ሰብ ያስካሕካሕ ኮይኑ ዘሎ ስለዚ ስዑድያ እቲ ዝበለፀ ፑሽ ጌራ ከም ትሪእዎ ዘለኹም ነቲ ጉዳይ እቲ ከተንቀሳቕሶ መፂኣ ኣላ እዚ ኦልሬዲ ንስዑድያ ንኢማራት መርድእ ምዃኑ እዩ ዝንገር ዘሎ because Secretary Marco Rubio just concluded a meeting with Saudi Foreign Minister Faisal bin Farhan to discuss continued coordination in support of Middle Eastern security and stability, including the Gaza, Yemen, Sudan, and Syria. ስለዚ generally ጥቕስ ከየበልካ ብሓፈሻ ከም ተዘራረቡ እዩ ዝንገር ዘሎ ብኻልእ ዘራርባ ስዑድያ ትገብሮ ዘላ በሙሉ ስለምንታይ ይገብርዎ ከም ዘለውን እንታይ እቲ ድፊት ናቱን እንታይ እቲ ውፅኢት ናቱን ምስ ኣሜሪካ ኣላ ዓይነት ኮይኖም ተረዳዲኦም ኣሎ ማለት እዩ ድሕሪ ዝርክብ ስዑድያ ከምዚ ክትገብር ኣሎ ወይ ከምዚ ክኸውን ኣሎ ገለ ዝብል መግለፂ ይረኣና ተዘራሪብና ሓሳባት ተለዋዊጥና ኣለና እዮም ኢሎም ዘለዉ ስለዚ ከም ትሪእዎ ዘለኹም ድማ ምስ ብዙሓት ኣባላት ናይቲ ኦፊስ ከም ዝተራኸበ ዝገልፅ ሓበሬታ ድማ ንርኢ ኣለና ብዙሓት ሰባት ነዚ ኩነታት እዚ ናይ ብሓቂ ስዑድያ ሲ ከምዚ ክትገብር ትኽእል እንድሕሪ ኮይናስ ክሳብ ሎሚ ኣበይ ነይራ ክሳብ ሕጂ ሲ እንታይ ክትገብር እያ ደቂሳ ነይራ ብዙሓት ሰባት ከምዚ ኢሎም ክፅሕፍሩ እየ ኣለኹ ሓቆም እዮም ከ ከምዚ ጌርካ ሓያል ዲፕሎማሲ ጌርካ ሽግር ብእዋኑ ክትፈትሖ ትኽእል እንድሕሪ ኮይንካ where were you all this time ኣሽሓት ህዝቢ ናይ ሱዳን ሂወቱ ክኸስር ከሎ የመን መእተዊኣን መውፅኢኣን ክሳብ ዝጠፍኣ ክሳብ ትኸውን ሲ ኣበይ ነይሮም ሕጂ እቲ ኩነታት ንሪኦ ዘለና ዳርጋ ስዑድያ እቲ ሊደርሽፕ ሮል ናታ ሪጅናል ፓወር ሃውስ እዩ ዝበሃል ግን በይኑካ ኣይኮነን ኣብዚ ርስምዑ ሕጂ እቲ ኩነታት ድማ ብኸመይ መንገዲ ኮኦርዲኔትድ ከም ዝኾነ ኣብዚ ስምዑ Of this evolving axis are three leaders who remain firmly in power today: Recep Tayyip Erdogan, President of Turkey; Abdel Fattah el-Sisi, President of Egypt; and Mohammed bin Salman, Crown Prince and Prime Minister of Saudi Arabia. Each leads a state with substantial demographic, economic, military, and diplomatic weight. Together, they represent a concentration of influence that is reshaping regional calculations from the Eastern Mediterranean to the Red Sea and the Gulf. This emerging alignment is not a formal alliance sealed by treaties or joint command structures. Instead, it is better
كم نريو زلنا زي أقداسي معبالة مخاني زنقر زلو حدا أقداس اللاينس درو مسرت هانيسو خمزلو يزنقر زلو سخا أمانغو جبسن سعوديان وريد نيريو ناي ريتسي فورم سيت سمون سلزخونا تركو دما بقى تامز يوم كليت يوم تراخب كم زلا سلازي أمانغو زيوم سلس يوم حقرات كجبر زخل زمدنا اتزبالة زي أستوات أخ جبر زخل مخاني زنقر زلو بات نزا فيديو كود كدالو أبز دالو ولو زنبركو ني تركي أب سعودية قد كيد إمارات كم زي تدلي زنقر زلو نسو دما أصوار كنجزي نايلو توب ديليجيشن ناي إمارات أصوار نخجز إن تركيا قيد خمس زلو ما راح ناي تركي بجنزب زجزاء مخانو جنزب سسعنا جنزب سلزلو كاب كلهم سكويس كجبر كفتن كم زخل فليتهم درو أب ديليجيشن سريدو مالو سلزي إمارات كميجر كا نتنا السعودية أكايدا كتودقات غل كل زك على كتجبر مخانا تردي ومالو حتى جن جنزب زخانة نجار كوس على كاي غل خوني تركي من السعودية ركب زجبر ني السعودية سلد فطي كونن إسرائيل أبتشتشو مسياتو سلزلا أب سوماليا ون إسرائيل مسيات سلزلا بمنقدنا سومالي لاندن يو اي إنجيرا مسياتو سلزلا من البعض أسوار شط اللهم يخوني ويقله بات أبزوانزي اتي ناي ربحا تناي سكيورتي تناي قطبا شجر متي وزلو مس إمارات تشاريخو كفتحو زخلت أقامي كم زي بالفلوتيو مس سعوديان مس قبسن تشاريخو جن أبزح نجارات علاماتاتو تمساسلتن أجنداتاتو حدا كون خليو سلازي أما نجوزهم سلست هجرات كجبر زخل زندنا برقت قبسنا عبنت قبسي أبزو كن دايزي نتصور زخون السئل كلوانا قبسي بتعمي فرهيز ولا أبزو دايزي أنصار إمارات بحب قبل هيكلني بحب عفوا خفت هيكلني أنصار إمارات قبس زبال ناو إيرترا عند حري مس قبسي عبدي المقبار سكيبتيك سنتلو أخوينو من البات قمتناتي بسنك زغي كوني يترفني قبسي بإمارات كومبرومايزد كوينا زل هاجريا إمارات أب سعودية عبي باور اللوا دارجا بقولوا روك تحزت خلي أنا زي عبد الفتاح السيسي نفس التانكم تقولوا شفان زقبرت له ساعة نتي محمد مرسي اللي خلوا نتي مسلم براذر هود أب سلطان بس مسؤول عمن ملاي مجمريا نا إمارات إكسبيرمنت قبسي أنيرا أب قبسي مجمريا تي ناتا إكسبيرمنت بميديان بايتا مسيخا بتقبروا وحد جنزبن بوليتيكا خصوصا كم تغل دارجا تناي إمارات زهجي فورين بوليس تغطى لزلا نا مجمريا إكسبيرمنت أب قبسي نيرو ني عبد الفتاح السيسي أب سلطان كم تقولوا لما أبي دينيروا نعمل نقول عندنا سلطان دما مس قبسي تبغ زمدنا يزلهم بزع جنزب دما كونتريبيوت يوم زقبروا لهم بتقول طبعا قبسي سلازي عبد الفتاح السيسي معركة دي نو سكيورتي ناتو شجرت فترة لله كنا منتهي بدوتات فترة لله أنصار إمارات كخيط كم زي واتسون عقم كم زي بلون نصر كوين له سلازي كم زي عين الدرجة أبزلنا له من البات إيرترا مس قبسي ديل كجبرت ده لجن نا إمارات فاكتور كأصل زريوه بناي قداي نا إمارات خون كله حليفهم كبونا خمس خول قمت كلهم كم زخل قمت علني سلازي أتزبالت أديل كجبر زخل من السعودية قبت عبي يوم زت أمام لقى أنصار إثيوبيا زت أمام يوم جن إثيوبيا لما وانا اللوا وانا هذا ما إمارات يبزوان سلازي مس إمارات قبتي نايدي ديفنس ديل مس قبتي بزح ميت كتب لي تخل حق whatever it is احنا كنترول فون قبرنا نخل ديل كجبر انت زخل صبغي بحلايه ولا مس قبتي يكون ولا مس السعوديه انا ناتيريتي انا I'm gonna say this again and again and again and again and again سلمتاي قبتاويا انا حاليا ما يكونوا زقبروا it is for their own security reasons so إذا الله يانس زنريو زلنا بحركاس كردانا زلو أب عالم شركنات ميت خاميتي نعخا حلفان خجبر الكاش مسخا شركنا زات حيلي لنا نسوني ربحي زات تصاد ما ربحا ما كل جزء خاخات حلو زلك سلازي نساتهم كم تقولوا ملو نعم هبنا بقاسهم كحلونا يم قليلنا يكوننا جن to some extent technological transfer ديو experience sharing دي كهل نجارات أدلات نختركب أتاويتاتهم كتروح بلو تخل من قد نتولو نمتقامو جبن ويون كبيرة مثلاً حالات كلن هجرات تجبروا خلوها إيرترا ترايزي تجبروا لمقنعات أي رأينني. now زرينا يزلنا تمليسنا مستناي قبت خنرية خلنا ناي زي ثلاث هجرات شركات جينا أب تود نجراي بس حنا له ودو درجة بس شو أنت عينت مدام تاكم سوخلو أنت عينت لو تكم يقولوا وكرينا جن ولا ون حبيرهم خسرحو كبيت بده يتصبهم زلوا الدول بنرعمهم احنا أشقائنا لما يطلبونا وست رئيس زي ما نقول لك كده أشقاء እኛ ወዳጆቻችን ከጠሩ ኢሳያስ አፈወርቂ ኑልን ካለን እንደገና ሐሰን ሼክ መሐሙድ ኑ ካለን እንሄዳለን
እኛ ወዳጆቻችን ከጠሩን ብቅ እንላለን على طول አለን። እንደገና ሐሰን ሼክ ማህሙድ ኑ ካለን እንሄዳለን። እኛ ወዳጆቻችን ከጠሩን ብቅ እንላለን على طول حرك አዎ ወዲያው ነው የምንንቀሳቀሰው ወዲያው ከም ትሪእዎ ዘለኹም እዩ። ስለዚ ብወገን ግብፂ እቲ ሚድያ ኦብሰስድ እዩ በዚ ጉዳይ እዚ ዘሎ እንታይ እንድሕሪ መሻርክትና እንድሕሪ ንዑ ኢሎምና ፕሬዚደንት ኤርትራ ወይ እውን ኤርትራ ንዑ እንድሕሪ ኢላትና ሶማልያ ንዑ ሓግዙና እንድሕሪ ኢላትና ጅቡቲ ብዓብዪ ብዛዕባ ጅቡቲ ይዛረብ እዮም እንድሕሪ ዕድመ ተገይሩልና አለጡል ሰፖርት ኢሚድየትሊ ብቅፅበት መፂና ክንሕግዞም ንኽእል ኢና። ስለምንታይ ስምዕዎ ስለምንታይ ከምኦም ዝገብሩ ان القوم بتاعنا ይሄ ምክንያቱም የብሔራዊ ደህንነታችን ጉዳይ ነው። الشقيق لما يقول لك الحقونا تعالوا يا جماعه ادونا خبراتكم او ساعدونا አንድ ወዳጅህ ና ልምድህን ስጠን አግዘን ሲል እንዴት እምቢ ትላለህ? في عمليه الامن ومكافحه الارهاب በደህንነት ዙሪያ እንደገና ምንድነው ስሙ ጽንፈኞችን ልምድህን ስጠን አግዘን ሲል እንዴት እምቢ ትላለህ? في عمليه الامن ومكافحه الارهاب በደህንነት ዙሪያ ሕጂ ከም ትሪእዎ ዘለኹም ንሳቶም ምስ ኢማራት ይኹን ምስ ማንም ሓይሊ ሽርክነት ገይሮም መጋበርያ ኮይኖም ኣጀንዳኦም ንኸሳልጡ ኖርማል እዩ። ካልኦት ሃገራት ኤርትራ ይኹን ጅቡቲ ድዩ ካልእ ሃገር ወይ ሶማልያ ድዩ ምስ ግብፂ ድዩ ምስ ካልእ ሃገር ኮይኑ ንክሰርሕ ግን ንዓታቶም ነዞም ኢትዮጵያውያን ማለት እዩ ከም ዓበ ሓጢኣት እዩ ዝመስሎም። ሕጂ ብወገን ግብፂ ካብቲ መንግስቲ ይኹን ካብ ሚድያታት ናቱ ይኹን ኤርትራ እንድሕር ንዑ ኢላትና ዊ አር ሬዲ አለጡል ክንመፅእ ንኽእል ኢና። በቃ ብቐጥታ ናብ ኤርትራ ምስ ኤርትራ ክንሰርሕ ንኽእል ኢና። ናው እዚ እንታይ ነግረካ ኤርትራ ምስ ግብፂ እንድሕር ደልያ እቲ ቻንስ ከም ዘለዋ ኤርትራ ምስ ግብፂ ናይ ዲፈንስን ናይ ካልእ ሴኪሪቲን ናይ ካልእ ቁጠባዊ ኮኦፐሬሽን ንክትገብር ነቲ ዘለዋ ሽርክነት ዕምቆት ንክትውስኸሉ ኤርትራ እቲ ብወገን ግብፂ እቲ ድልኤት ከም ዘሎ ኢና ንርኢ ዘለና። ምክንያቱ ከም ዝበለኩም ንግብፂ ናትና ናሽናል ሴኪሪቲ ኣብኡ ስለ ዝምርኮስ እዩ ዝብል ዘሎ። ናሽናል ሴኪሪቲ ሃገራዊ ድሕነት ናትና ኣብኡ ስለ ዝምርኮስ ስለዚ ንሳቶም ግብፂ ኣባና እንተመፅያ ንዓና እያ ክትቆፃፀር ይብል ኣለዎ። who cares I don't care ንዓኹም እንታይ ይስማዓኩም I don't care ንኤርትራ እንታይ ይስማዓ ይደገድሰና ናትኩም ናይትሜር ናትኩም ሕማቅ ሕልሚ ንዓይ ወላ ሓንቲ ይኮነን። it doesn't mean anything ንዓይ ንኤርትራዊ ኮንካ ክትሪኦ ከለካ ናይ ኢትዮጵያ ፀገም ይኹን ሽግር ንዓይ ሽግረ ኣይኮነን። ምክንያቱ ኣነ ዝገብሮ ዘለኹ ዲል ንኢትዮጵያ ክወርር ኢለ ኣይኮንኩን ዝገብሮ ዘለኹ ወይ እውን ንኢትዮጵያ ከዳኸም ኢለ ኣይኮንኩን ዝገብሮ ዘለኹ እንታይ ዳ ናተይ ሴኪሪቲ ናተይ ልኡላውነት ናተይ ረብሓ ናተይ ሽርክነት ናተይ ቁጠባ ኩሉ ነገር ንዓይ ዝምችዓኒ እየ ዝገብር ዘለኹ። ንዓይ ዝምችዓኒ ከም ልኡላዊ ሃገር ድማ ምስ ደለኽዎ እየ ዝገብሮ ምስ ደለኽዎ ኤንድ ንስኻ ኣብ ጎረቦ ኮንካ እዚ ጎረቦ ናተይ ከምዛ ይገብር ነይ ክትብለኒ ክትእዝዘኒ ድማ ይትኽእልኒ ኢኻ። ምክንያቱ ትማሊ ኣብ እግረይ ተንበርኪኽካ ትልምነኒ ዝነበርካ ሓይሊ እውን ስለ ዝኾንካ ምናልባት ሎሚ ኣብዘን 3-4 ዓመታት ፅቡቕ መግቢ ስለ ዝበላዕካ ኣብ ፅቡቕ ዓራት ስለ ዝደቀስካ ረሲዕካዮ ክትከውን ትኽእል ኢኻ። ብሓፈሻ ኣብ በለጭለጭ ገዛ ትነብር ስለ ዘለካ ኮምፕሊት እቲ ኩንነት ናይ ዓድኻ ረሲዕካዮ ክትከውን ትኽእል ኢኻ። ብሓፈሻ እቲ ዘሎ ኩነታት ኤርትራ ካብ ግብፂ ክትረኽቦ እትኽእል ምስ ግብፂ ክትገብሮ እትኽእል ዲል ተኽእሎ ናቱ እየ ክነግረኩም ደልየ ዘለኹ። ግብፂ ብተደጋጋሚ ንብሎ ከም ዘለና ንኤርትራ ረብሓ ስለ ዘለዋ ኣብዚ ጉዳይ እዚ ምስ በዓል ግብፂ ሽርክነት ክትገብር ድዩ ምስ ካልኦት ክትገብር እቲ ተኽእሎ ብወገን ግብፃውያን ዮር ዌልካም ኢፍ ዩ ዋን ዱ እዮም ዝብሉ ዘለው። ኤርትራ እንድሕር ፀዊዓትና ክንመፅእ ንኽእል ኢና ዝብል ዘረባ ኢና ንሰምዕ ዘለና። እቲ ፅቡቕ ነገር ካብዚኣቶም ከም ፀኣልኩም ፀናሕኩ ድማ ካብዚኣቶም ዘምፃልኩም ዘለኹ ስለምንታይ እዩ ቢካዝ ዴይ ኖው ኤርትራ እንታይ ለቨሬጅ ከም ዘለዋ ኤርትራ እንታይ ተኽእሎታት ኣብ ኢዳ ከም ዘለዋ ይፈልጡ ኣለዉ። ስለዘይ ትገብሮ እዮም ዝሕጎሱ ዘለዉ። ኤርትራ ነዚ ኩነታት እዚ ክትገብሮ ዘይምኽኣላ ሓደ ካብቲ ኣፀቢቑ ዝሕጉሶም እዩ። ስለምንታይ ከምኡ ዝብሉ ዘለዉ ማለት ኣቱም ሰባት ነዚ ነገር እዚኣ ኩሉ ግዜ ክንዛረባ ኢና። ኤርትራ ሓያል ሃገር እያ። ምድግጋም ነቲ ኩነታት ኣይቀይሮን እዩ። ኣብ ዓለም ግን ብዙሕ ፋክተር ኢኻ ኣብ ግምት ትእቱ። ኤርትራዊ ይኹን ኢትዮጵያዊ ይኹን ኣሜሪካዊ ይኹን ኤውሮጳዊ ይኹን ቻይናዊ ዋላ ሩስያዊ ካልኩሌት ክገብር ከሎ ዴሞግራፊ ዝበሃል ኣገዳሲ ባእታ እዩ።
ህዝቢ ዝበሃል ኣገዳሲ ባእታ እዩ ዴሞግራፊካሊ ፀብለልትነት ኣለዎ ኣብ ልዕልና እሱ ብብዝሒ ህዝቢ ኣፀቢቑ ፀብለልትነት ኣለዎ እዚ ፀብለልትነት እዚ ድማ ንመብዛሕተን ሃገራት ናብ ኢትዮጵያ ገዘን ክዘዝያ ይግድደን እዩ ስለምንታይ ዕዳጋ እዩ ዘገድሶም ዕዳጋ ብዙሕ ህዝቢ ዘለዎ ሃገር ዝዓበየ ፀጋ ከም ዘለዋ ይትቁፅር ስለምንታይ ዕዳጋ ኣለዋ ብዙሕ ነገር ክሸጠሎም ትኽእል ኢኻ ስለዚ ኩሎም ቶም ምሳና ሽርክነት ክገብሩ ዝደልዩ ሓቂ ንምዝራብ እቲ ኩንነቱ እንተረዲእናያ ንከይድ ኣለና ኢትዮጵያ ናብ ኤርትራ ከይትገብሩ ኣነ ከምዚ ክበኩም እየ እንድሕር ኢላቶም ነቲ ናይ ኤርትራ ንክገጥፍዎ ተኽእሎ ከም ዘሎ ክትግምቱ ኣለኩም ክደግመያ እዚኣ ንጥልያን ምስ ኤርትራ ሽርክነት ንክገብሩ ኣብ ዝደልዩሉ ዝነበሩ ክሳብ ሕጂ ድሕርሕር ዝብሉ ዘለዉ ቀጥታ ግን ምስ ኢትዮጵያ ሚልዮናት ኢንቨስት ገይሮም ኣለዉ ሚልዮንስ እዚ እንታይ ዝነግረካ they are willing ናብ ኢትዮጵያ ሞር ኢንቨስት ንክገብሩ ቢካዝ እቲ ማርኬት ናይ ኢትዮጵያ ኣዝዩ ኣገዳሲ ኮይኑ ስለ ዝስማዑ ዲሞግራፊ ስለ ዘሎ ብዙሕ ህዝቢ ስለ ዘሎ እቲ ዕዳጋ ይረኣዮም እዩ ስለዚ ንኤርትራ ኮምፕሮማይዝ ገይሮም ንኤርትራ ገዲፎም ንረብሓ ምስ ኤርትራ ክግበር ዝኽእል ገዲፎም ናብ ኢትዮጵያ ክዘዝዩ ኣብ ሙሉእ ዓለም ዘሎ ኩነታት እዩ ፑቲን ምስ ኤርትራ ፅቡቅ ሽርክነት ክገብር ናደለየ ኣብ መንጎ ኤርትራ ኢትዮጵያ ምረፅ እንድሕር ኢልካዮ ዊ ኦል ኖው ንመን ከም ዝመርፅ መብዛሕትኡ ግዜ ንበዓል ፑቲን ናብዚ ምረፅ ክትብሎም ኣይትኽእልኒ ኢኻ ግን ኩሉ ግዜ እቲ ናቶም ኢንተረስት ሞር ናብ ኢትዮጵያ ዝዘዘየ ይትርዮ ቻይና ዲስ ኢዝ ኤግዛክትሊ ዋት ዊ ሲ ቻይና ንኤርትራ ከም ሓንቲ መሻርክታ እያ ትርያ ንኢትዮጵያ ግን ኦል ዌዘር ስትራቴጂክ ፓርትነር ገለ ካብተን ዝለዓለ ዕምቆት ናይ ሽርክነት ዘለወን ሃገራት እያ ትርያ ቻይና ድማ ንነፍሲ ወከፍ ሃገር ብዕዳጋ እያ ትግምቶ ብዕዳጋ ኢትስ ኦል ኣባውት ማርኬት ኤክስፖርት ኦሪየንትድ ቁጠባ ስለ ዘለዎም ኤቭሪቲንግ ኢዝ ኣባውት ማርኬት ስለዚ ቫይብረንት ማርኬት ኢትዮጵያ ኣለዎም ይብለኩም ኣለዎም ግን ብዙሕ ህዝቢ ስለ ዘለዎም መንእሰይ ስለ ዝኾኑ ህዝቢ ፖቴንሻሊ ምስ ግዜ እቲ ቁጠባ እንተተማዕራርዩ ብዙሕ ነገር ክንረክብ ንኽእል ኢና ዝብል ንኣብነት ናይ ቻይና እዘን ኤሌክትሪክ ካርስ ቢዋይዲ ደንገለ ኣብ ኣዲስ ኣበባ ይሽየጣ ከም ዘለዋ እዚ ንቻይና ኣገዳሲ እዩ ዳትስ ዋይ ቻይና ኣብዚ ንሕና ከምዚ ንሕማቕ ወይ እውን ክስማዓና ገለ ኢለይኮንኩም ግን we need to focus on the reality ኣብቲ ኩንነት ኣስተቢልና ክንከይድ ክንክእል ኣለና ናይ ቻይና ፎሬን ሚኒስተር ናብ ኢትዮጵያ ኣትዩ ከም ዘሎ እዩ ዝንገር ምስ ኢትዮጵያ ተራኺብሎ እዚ ሕጂ ፍሉይ ነገር ኣይኮነን ናብ ሓድሽ ዓመት ክኸውን ከሎ ናይ ቻይና ፎሬን ሚኒስተር ናብ ኣፍሪቃ እዩ ዝኸይድ እዚ ዓመት እዚ ኢትዮጵያ ሶማልያ ታንዛንያ and I don't know ሶማልያ ታንዛንያ ለሰቶ ዝበሃል ኣዝዩ ንእሽተይ ሃገር እዩ ግን ስቲል ነዘን ኣርባዕተ ሃገራት መሪፆም ኣሎ ማለት እዩ ስለዚ ናብ ኢትዮጵያ ገፆም ምኻዶም ድማ ንሪኦ ኣለና ናው እዚ it doesn't mean ሓደ ዓብይ ስትራቴጂካዊ ሽፍት ንርኢ ዘለና ቻይና ዓመት መፀ ምስተን ናይ ቁጠባ ሽርክነት ዘለወን ሃገራት ትራኸብ እያ ስለዚ ናብ ኢትዮጵያ ኣትዮሞ ዘለዉ ኣካልናት እዩ ግን ንኣቢ ግን ኣገዳሲ እዩ እዚ ስለምንታይ ኣቢ ስቲል ምስቲ ኩሉ ኣብ ውሽጢ ዓዲ ዘሎ ኩናትን ዕግርግርን ሌጂቲመሲ ናቱ ወይ ተቐባልነት ናቱ ከም ቆልቁል እዩ ዝግባእ ኣብ ዓድኻ 4-5 ኩናት ይካየድ እንተሎ ብዓለም ደረጃ people can not take you serious ማለት ብረት ኣልዒሉ ዝዋጋእካ ኣብ ውሽጢ ዓድኻ እንድሕር ኣሎ ኮይኑ ከተማታት ተቆፃፂሩ እንተሎ ወይ ገለ ንስኻ ንባዕልካ ከም ሓያል መራሒ ክርዩኻ ወይ እውን ነቲ ሃገር ሙሉእ ቁፅር ኣለካ ደይብልካ ንክትረአ እውን ከቢድ እዩ ብሓፈሻ ግን ናይ በዓል ቻይና ፎሬን ሚኒስተር ናይ ዩሮፒያን ዩኒዮን ናይ ጥልያን ናይ ፈረንሳ ናይ ካልኦት ዓበይቲ ናይ ህንዲ ፕራይም ሚኒስተር ክመፅዎ ከለዉ ደን ኣብይ ኣሕመድ ሌቨሬጅ ኣለዎ እዚ እቲ ሌጂቲመሲ ናቱ ላዕሊ እዩ ዝመፅእ ድሮ ናይ ህንዲ ፕራይም ሚኒስተር መፅዎ ነይሩ ቻይና ዝመፅእ ዘሎ ድማ ህንድን ቻይናን ኦልሬዲ ኮምፒቲንግ ናብ ዕዳጋ ኮምፒት ገብሩ ኣለዉ ስለዚ ኩሉ ኣስተቢልና ክንሪኦ ክንክእል ኣለና ንሕና ድማ we need to realize ከም ኤርትራውያን ማለት እዩ ሓደ ካብቲ ነቲ ዲፕሎማሲ ዓብይ ፅልዋ ዝገብረሉ ኩነተ ቁጠባኻ ምዃኑ ብዙሕ ህዝብኻ ምዃኑ ቀንዲ ግን ስትራቴጂካዊ ኣቀማምጣናትካን ዘለካ ፀጋታትን እውን ኣገደስቲ እዮም ሕጂ ንሕና ካብዞም ኩለን ስትራቴጂካዊ ቦታ ኣለና ዝበዝሑ ሃገራት ናባና ዝመፁ ንምንታይ እዮም ንስትራቴጂካዊ ቦታና ዝደልዩ ወይ እውን ኣብ ሴኪሪቲ ድማ ሓያላት ስለ ዝኾና ናይ ሴኪሪቲ ፀገም ምስ ኣጋጥም ጥራዮም ንኤርትራ ዝዝክርዋ this always remember ሶማልያ ሽግር ከጋጥማ ከሎ ሱዳን ሽግር ከጋጥማ ከሎ ይብን ዓቢ ሽግር ከጋጥማ ከሎ that's when ኤርትራ ኣብ ርእሶም ክሊንግ ድብል ሽግሮም ክፍታሕ ከሎ ኤርትራ ይትመፀውን ኣብ ርእሶም ኣይትመፅን ኤርትራ እዚ ዓይነት ኢሜጅ ንዓና ሓጋዚ ድዩ ኣይሓጋዝን ነፍሲ ወከፍ ሰብ ክግምቶ ኣለዎ
even سعودية مستخلو مسانات تزاربو زلا they are talking about security ولا كبغط طبعا تتبالى more of security نسمع زلنا مش جبت بن ولا كبغط طبعا تتبالى more of security why it economy جبتنا بنت immediately بغط طبعا شركة ديارة مس قبسي سعود عرب حبنا قطبا نسلاس عمتنا ودب بس جبت immediately ديل كجبر كيلا when it comes to Eritrea يراخبو جن حدا ودو نجار كنريك علنا ስለዚህ ስቲል እቲ ቁጠባ ኩነተ ቁጠባናትና እውን ተራ ከም ዝኾነ ፅልዋ ከም ዘሎ ምክንያቱ ቫይብረንት ቁጠባ ስለዘየለ ኣብቲ ዓድና እቲ ቁጠባናትና ተበራቢሩ ስለዘየለ ኣብቲ ዝግብኦ ደረጃ ነኺሱ ተበጊሱ ስለዘየለ ምምዕባል ጥራይ ኣይኮነን መሰረት ናትካ ተበጊስካ ኣለካ ዲኻ ኣብቲ ናይ ምዕባለ መስርሕ እቲ ፕራይቬት ሴክተር ናትካ ፍንው ድዩ ምክንያቱ መብዛሕትኡ ነገራት ፕራይቬት ሴክተር እዩ ዘገድሰን ካምፓኒታት ናተን መፅአን ክሸጣ ይኽእላ ዶ እዩ ዘገድሰን ማለት እንካን ሃባን እዩ ኤርትራ ዘለዋ ፀጋታት ክሸጥ ኮይና ንስዑድያ ናይ ስዑድያ ካምፓኒታት ክንታይ ክሸጣ ኸላ ብኤርትራ ኸያ ሓስባ እየ እዚ ኣሎ ዲ ዕዳጋ ክሸጣሉ ዝኽእላ እንድሕር ዕዳጋ ዘየለ ኮይኑ ብዛዕባ ቁጠባ ንክሓስቡ ቁሩብ ከብዶም ይኽእል እዩ maybe ማዕድናት ንምውሳድ ጥራይ ድዮም ክሓስቡ ስለዚ ለትሳ ነቲ ኩነታት ብዓይኒ ስምዒት ጥራይ ንርአዮ ኤርትራ ሓያልያ ኤርትራ ከምዚያ እውን ኦቨር ፖዚቲቭ ዝኾነ attitude sometimes also we need to ኣበየናይ እዩ ሓይልና ኣበየናይ ምትዕራይ የድልየና ካልኩሌት ክንገብር ኩሉ ግዜ ዳግመ ግምት እናገበርና ነቲ ኩንነት ድማ ኣብ ሪያሊቲ ኣብ ኩንነት ረጊፅና ክንከይድ ዝበለፀ ኮይኑ ይስምዓኒ ካብዚ ቀፂልና እዚኣ እስከስምዕዋ and Security Council to meet over Israel's recognition of Somaliland. Today, 6 January 2026, the African Union Peace and Security Council is holding an emergency ministerial session to discuss Israel's recent recognition of Somaliland as an independent state. Since declaring independence, ከም ትሪእዎ ዘለኹም ሕብረት ኣፍሪካ ኣብዚ ጉዳይ እዚ ነቲ እስራኤል ጌራቶ ዘላ ኣብ ሶማሊላንድ ብዕቱብ ክርአ ከም ዘለዎ እዩ ዝንገር ዘሎ እዚ እውን ነፍሱ ዝኸኣለ ነቲ ኢማራት ክትገብሮ ዝፀንሐት ኣብ ኩሉ ክፋላት ናይቲ ዞባ ንኢማራት ስዑድ ዓረብ ኣብ ፀጥፊ ኣምፂኣታ ከም ዘላ ኣብ ኖርማል ግዜ ክትገብሮ ዘይትኽእል ሸፈንፊላ ክትከዶ ትደሊ ዝነበረት ግድን ንፁር መርገፂ ክትሕዝ ከም ዘለዋ እያ ትገብራ ዘላ that's why ናይ ስዑድያ ፅልዋ እዩ ንኢማራት ኣብ ጉዳይ ናይ ሱዳን immediate humanitarian truce, permanent ceasefire, unhinged aid to access and accountability and civilian-led governance. زيجت إن إمارات مرجع كل جزء جن أنت واحدة كالتفا نصور زخنا مرجع كتب تنقر الله. أبو داينا سوماليا reaffirmed support for sovereignty, territorial integrity and stability. لذا سلسلة نقرات نخجبر أب حبرة أفريقيا خيدوم حبرة أفريقيا مرجع تاتو نخستخاخل نتنا إمارات foreign minister زجبرته أزنا السعودية تجبر زلا من قصاصاتي. مونغو تسعات نهارخوينكا بوتاخا كنقل فينا زعينتنا السعودية كل تفسخنا من قصاصات نإمارات مرجع تاتو نكستخاخل أكايدو نخستخاخل تجبر خمزلان and they're pushing for this. تيناي by the way come to reward اللهم UAE's 1 billion AI for development initiative launched at G20 come to reward اللهم أبزح نجار نزل حبرة أفريقيا بزح جنزبية تخفلو زلاتا إمارات بحال and this is تي leverage ناتو مبزيز اللو زي حبرة أفريقيا زبال مبزحتك زي بجنزبنا كالوت زنبر organization سلزخونه ولا زين هجراتياتن حماق جبران تريو بزح نجار كجبرايت بينها وزت ريورد اللهم deputy foreign minister نا إماراتي مس حبرتنا ناي أفريقيان يونيون حلافي تراخيب زلو سلازي كم ريورد لنا إذا قد عايزي ببزح من قدك شرف زغاليو إمارات أب حبرة أفريقيا تلوال لوا إثيوبيا أب حبرة أفريقيا تلوال لوا ناكلتين عند حبرة أمريكا يو حبرة أفريقيا بفلي أنصار إيرتراك هون كله أنصارنا ويبنايزد نكون ويون أسوار أنصارنا نكون تقول له راين تاين إحنا دما نجيبسي بس جيبسي deeper connections بمقبار again جيبسي جن أنصار إمارات كنا متأكد على سلكات تخل that's another questionable thing أنصار إثيوبيا كل جزء أقول نخذ وقت بالتخلية كل نجار كل قبل الكات خليها معناته ربحنا إيرترا ربحنا جيبسي سلزقوني أب أنصار إمارات جن again داق ما قمت من السعودية جن قصر له شركة النت نجيبنا دقاقيبنا كنقبر لنا إنا نبذل لنا because it doesn't cost us much بزح واقع ونزخف لنا يكون سعودية إيرترا سلامة اللواء تربيها هسا أبزون بزحات إيرترايان ولا بزحات سومالاويان بزحاتنا يكرن أفريقيا تزارب كيلاتات نتي سعودية تخدو زلا كنتات أنكو حقو سكا MBS أنا بحكي أقد أساس رح تشرح لها with Saudi Arabia's new interest in cinema the past week's events deserve a film MBS
cutting the snake's head, decisively sidelining the UAE with massive Yemeni and global backing. سعود عرب MBS أبز قرب جبر معتاد عباي فيلم من هوليوود كتسرح لي زقبا عوش تحسر جزء رأسنا يتتمن رباشنا يكرنا أفريقيا زنبر رأسنا يتمن بتي هو اللو يمزولو زلو هذه ببزحين ريوز لنا صحفاتي two lessons emerge كلتا نقرأت كنا معنا كين لنا غبزي هذا first when MBS fights the correct fight he becomes the hero in his country around the world. Second, even the billions spent by the UAE on the brutal campaigns occupying Yemen, running secret prisoners, backing genocide in Sudan, ultimately cannot suppress people's demand for freedom and dignity. ስለዚህ እንታይ ዝብል ዘሎ ኢማራት ናይ ስዑድያ ስጉምቲ ዝወሰዶ በሓቂ ብሃገሩ ጥራይ ደይኮነሲ ብብዙሓት ህዝቢ ኣብቲ ከባቢ ዘለዉ ከም ሓደ ጅግና ከም ሂሮ ክቁፀር ገይርዎ ኣሎ ካልኣይ ድማ ኢማራት ቢልዮናት ገንዘብ ኣፍሲሳ ኩሉ ዓይነት ክፋእ ተኣልሞ ዝነበረት ብቐሊል ቅላዕ ፋሕፋሕ ክብሎ ከም ዝኻለን ህዝቢ ድማ ከምዚ ዓይነት ደገፍ ካብ ስዑድያ ይፅበ ከም ዝነበረ እዩ ዝነግር ዘሎ ስለዚ እዚ ጉዳይ እዚ ናይ ስዑድያ ሲነማቶግራፊ ናይ ሲነማ ክኢላታት ቀልጢፎም ክገብርዎ ኣለዎም ዝብሉ ዘሎ The full collapse of Emirat proxy forces in a matter of days after Saudi Arabia forced the UAE to end support for them shows the lack of organic local support for UAE's proxies. بحفشة عوش تحصير معلتات كم زي عين السعرات نتوم ملشاتات ناي إمارات نتاين رلا نايلو إذا ملشاتات إمارات تدقفهم زلا بهزب دقف زي بلو مخانو بهزب دقف زلو ما يكون سلازي الشفاعات سلوزقونو الهزب كله على كلون صبغ دقف كركب كلون لك كم زي السودان ريزل نعراسف أورجانيك هزب دقفو حيلي يكون بجنزبن عصباتني ما وصلوا سلازي سراوي السودان كعوات كله الهزب شاق يقبل زقن بحجوس أراسف كعوات كله قلتهم استخفلوا بروباغانديست استرايم كحجوس زرايو سلازي مبزحت جزيت إمارات تدقف زلا نقدس علامة يكونس نجبر نحمق علامة وصلوا زقونه كم تزدل لنا هزب دقف يبلون كم نريو زلنا دما تفكر لنا حاجة ترغيبهم السودان يقول ني يمن اتي إمارات جبروا زلا تعلموا نبرتنا عمتات بقليلو كأنه خمس خل أبحث الجزء كم زي نبرك خون كم زخلي زين جرزلو ناب السودان كمل لسكلنا نحنتك وصلكم يعني أبزن تايب له سعودية مس باكستان عبناي أسوار ديل تقبر كم زلا كسرنا كل تبيليون ني جيتس نمجزع ديل تقبر كم زلا زرب زلو زي جيتس زدما السعودية كم زي كونه جزيئة ني السودان كتبا كم تخلي زين جرزلو فلذي زي زين نفرت كوينات جزيئة ناي باكستان نفرت كوينات يا سعودية جزيئة السودان كتبا مخانا مخنياتهم السودان بزع ديل سكير الله سعودية قد محجة في السودان بزع إنفستمنت يروح هجي تاونكم سوم او تكراخر دنبرت امارات سلازغونت امارات دما ابتكال ايدي انصارت السودان كاينه سلازلا طغلالا وصيا يا ربحاناتا تخسيريو سلازي سعوديا نت منغست صبو غير حاجز غيرا كم منغست قوم تخيلو زبلص ربحا اب السودان كلو يخليو نزي كنت دما نزي عجي تبصي زلو سيتويشن دما فولي كابيتالايز غبرلو مولو بمولو كتقملو كم تخلل سعوديا ان السودان تحجزو ايرترا تدليو جبص تدليو قطر تدليو تركو تدليو ኢትዮጵያ ትደልዮንያ ማንያት ሓያል ሱዳን ኣይደልዩንዮም ኢማራት ድማ ታዛዕቤት ትኸስር ማለት እዩ ከም ንሪኦ ዘለና ብዙሕ ምዕባለታት ኣብ ሓፂር ግዜ ዝረአ ዘሎ ኩነታት እዩ ናበይ ገፁ ክኸይድ እዩ እንታይ ክኸውን እያ መወዳታ እዝገይርዋኑ ካልእ ኣብ ዛዕባ ጅቡቲ ዝብልዎ ዘለኹ ክሰምዕ ግዴታ እኔ ስለሌላው አላወራም ስለ አዲሲቱ አስዋን ስለ አዲሲቱ كلم النهارده عندنا في بلدنا المحاور اللي احنا عملناها النهارده بقى عندها خبرات هائله ما شاء الله እነዚህ ሁሉ ይልና ይጠቅሳል የተለያዩ ሀገራት አረብ ሀገራት ምናምን ከኛ ጋር ሸሪካ አላቸው በደንብ ይሰራሉ ነው ከዛ ጅቡቲ እቺን አሁን የጅቡቲውን ንግግር ፈልጌ ነው ጅቡቲ ላይም ብዙ እንሰራለን ከጅቡቲ ጋር በተያያዘ ለምሳሌ ይልና جنب اثيوبيا ኢትዮጵያ ጋር ይቀርብች ናት እቺ ናት جنب اثيوبيا anyway ግብፃውያን ኢትዮጵያውያን ከብኪቦም ተደልዮም ታይ ክገብሩ ከም ዝኽእሉ ይነግርዎም ኣለው ናይ ሚድያ ፕሮፓጋንዳ እዚ كم يرتراو كم تياتر كم تواسو كتري وزلوكم we need to enjoy those parts it enjoy نقبر part نحنا كم يرتراويان كم هوليوود فيلم نريو أمونغو إثيوبيان قبط نزقبري تجمع لهم إذا part زي entertainment part يرترا yes حدا قنيا كنا تاتيو كينات كم عبل زغليو ويبزو حدا قاتات كم تزغلي نعاتاتهم على يكون we have no problem with that it doesn't touch us نعنا زتنكف قداي يكون إذا قداي ناتوني جن كم يرتراو خين كخطرو يخلقها this part is كفال زي أمونغو قبطان إثيوبيان حتى دم التعرار موزلو ده هتقبل سقى enjoy تقبروا
كمزي أبقى سجري أبتي ودرنا يقدمين أو نت بريمير ليج تكاتلو تخينكم أرسنال أبقى ميت هلا دحريا مان سيتي دحريون كالن ترلو كالي تنسال سيتن زلوا أنا حتى دن كجفان كدا خمان كلو أنت أخذ قبر you really enjoy you like that زي كوميزي زين كل تهاجر أزياتن ولا قبس مشاركنا وقالت ولا حتى دن كجفا حتى دن كدا خمان تبغي نيرترا تبغيزي سلازي مور كابزنا زياتهم مرأينا أنا انترتينمنت أنا أقداسي كفاني بيكوز نحنا والحنت نسألوا نقري بلنا نعتهم قداي أمون قوم زلو زي فتح نحوارو زغط القدايو تراي إيرترا نزي كميجيرا كترب حلو اللوه يزبل جبتي برقز ترب حلو كم زلا يزن الجرزلو جبتي بيلا جيروم سكويز قبروالو السعودية بيلا جيروم سكويز جيروما سلازي نابي كابس حميد جبتك على رسيو كابز غطيلهم لان كان ناي مودتا نز قداي زكنو دوينا كم تريوا زلهم بلصقنا ጨርቁ دربيهم ዝኾነ በዚ ካትፈልጥ ሓደ መግለፂ ውፅኢሎ ናይ ኢትዮጵያ quest for maritime access reflects its long history as a sovereign state ስለዚ ጉዳይ ናይ ኣብቲ ገባሕሪ ናይ ኢትዮጵያ ኣካል ናይቲ ነዊሕ ታሪክ ናታ ናይታ ሉላዊት ሃገር ኢትዮጵያ ምዃኑ ስለዚ እቲ the loss of access was a historical rupture ስለዚ not a natural condition ስለዚ ኢትዮጵያ ኣብቲ ገባሕሪ ዝኸሰረትሉ ታሪኻዊ ነጥቢዩ ኣብ መንጎ ዘጋጠመ ራፕቸር ኣብ መንገዲ ፅርግያ ዝተፈጠረ ሓጓፊ እምበር ናቹራል ተፈጥራዊ ነገር ኣይኮነን ኢትዮጵያ ኣብቲ ገባሕሪ ዘይብላ you see this is serious ንብሎ ዘለና ማለት እዩ እንተ ሓደ ዘንቅዶ ዘሎ ዘረባ ኣጀንዳ ዓብ ነገር ምዃኑ ወይ እውን ንሓዋሪ ክቕፅሎ ኩሉ ዝከኣለ ይገብር ከም ዘሎ ዳርጋ ካብ ኤርትራ እንታይ ዝብል መልሲ ዝውሃበ ዘሎ ሳክት ንምትላል ዝጥቀመሉ ዘሎ ኣጀንዳ ንምፍጣር መህደሚ መሸመቲ ግዜ ይጥቀመሉ ከም ዘሎ እዮም ዝነግሩ ዝውሃብ መልሲ ኣብ ዝሓለፈ ዝተውሃበ መልሲ እውን ንዑ ዝመስል እዩ ነይሩ ኢላኩም እንተኾነ እዞም ሰባት እዚኣቶም he is doing everything ኩሉ ነገር ዝከኣሎ ይገብራሉ ነቲ ጉዳይቲ ሓደ ኣገዳሲ ንሓዋሩ ክቕፅል ዝኽእል ኣጀንዳ ክኸውን ከም ዘለዎ ገይሩ ኣብ ኩሉ ናቱ ፋይላት ከስፍሮ ኢና ንርኢ ዘለና እጂ ወገን ኤርትራ ዝውሃቦ ዘሎ መልሲ ኣብ ዝሓለፈ ርኢና ነርና ኢና ካርታታትን ካልእን ክገብር ምስ ተረኣየ ኤርትራ መልሲ ሂባ ነይራ እያ እቲ መልሲ ኤርትራ ሂባቶ ዝነበረት ብብዙሕ መንገዲ ተዘራሪብናሉ ኢና ወላ እውን እቲ ዝውሃብ ዘሎ ወገን ኤርትራ ነቲ ኩንነት ብዝምጥን መንገዲ ይምልስሉ ከም ዘለዎ ርኢና ኢና ሓደ ካብቲ ዝመለስሉ ኤርትራ ዝመለሰቶ ኣብ መወዳእታ እንታይ ኢላቶ ነይራ ነቲ ታክቲክ ናቱ እንታይ ኢሎም መሊሶም ነይሮም እታ ቃል እንተረኺበያ ኣብ መወዳእታ እቲ ታክቲክ ናቱ ኣብ ምንታይ ዝወድቕ ምዃኑ ገሊፆም ነይሮም መስለኩም ስለዚ እዚ ሰብ እዚ እንታይ ኢሎም ነይሮም but reckless and probable these gimmicks remain they are in many respects innate or second nature for the Potemkin party whose ti agababa sararhanatu optics plus posturing plus deception plus disinformation بخلا زراربا أبي أحمد زجبرو زلوسي أب كوننا تمركز يكون ويون كوينا سلزدل ويون نايب حقي نتقول دايت كجبرو سلزدل ده يكون سي مثلال أسوارات كم زلوا مرأي بليج زجبر حيل كم زلوا مفلات كم دما disinformation دايما يلو نجارات أزم بيعو مغرب نسو أجباب ناس يروحوا يمزلوا زلوا بخلا زراربا أزيز زجبرو زل أبي أحمد زخونه يكون سقعت كفترة زغل كم زي مسل مالتيو زي إرترا بزحات كم زبلوه نتي سرعات إرترا نعيقا كم تريو زر ملكتها له أنا كرو خلهم من سي إرترا نتنا بلتقنا نبي أحمدنا كايدا ولا هم بريزنسيس كزارب كله شلاوي كايدا فتسين كم تحازو زي بلو عندرا كتبت زي كل هو تتا مخانو ايو بريزنت هاجر إرترا كزارب جونا بزاغر باز قبر انترفيو I'm gonna بين بخماي كريو كم زغل برقت كابانا صبيق عمقو زلو حبريتا كم زلو سلي حبريتا لو النابا كنتات لو كابانا لعلي افلطو كله كم زغل ابو طرطري بلنا زياده ግን እንታዩ አብይ አሕመድ ድማ ነቲ ኤርትራ ትቦ ዘላ ሓውሲ ሸለል እንዲያተጋብዞ ዘላ ኣብ ዩኤን ኣይከሰሰቶ ወላ ኣብ ገለ ስለዚ ከም ስለዝኾነ ምናልባት እዚኦም ሰባት እዚኣቶም ሲሪየስ ኣይወሰዱንን ኣለው ስለዚ ብኸመይ ገይረ እንታይ እንትበልኩየ ሲሪየስ ክወስዱኑ ዝኽእሉ ዝብል ሕማም ዝሓዞ ይመስል he is trying to prove that he is serious ብዛዕባ ዝናይ ኣፍቲ ገባሕር ዝበሃል ናቱ ኣጀንዳን
seriously ዝሓስቦ ዘሎ ከም ዝኾነን ንኸታልል ኢሉ ወይ እውን መሸቀጢ ግዜ ወይ ኣጀንዳ መግበር ዘይኮነሲ ናይ ሓቂ ካብ ልቡ ዝመንጨ ወይ እውን ነታ ሃገር ሓልዩ ዝገብሮ ዘሎ ከም ዝኾነ ንከፍልቲ ብዙሕ ነገር ገብሪና ንሪኦ ዘለና anyway I hope እዚ ጉዳይ እዚ ኣገለ ከማን ፕሬዚደንት ኢሳያስ ክዛረብ ከሎሲ ዓሻውን ኩናት ክውጃልካ ይኽእል እዩ ስለዚ ዘንጊዕና ንሪኦ ይኮናን ኢሉ ነይሩ ስለዚ ዋላ እኳ ኣብ ክውንነት ናብኡ ክወስድ ዝኽእል ዓቕምን ድልውነትን ደይብሉ ገለ እንተመሰለ ክገብሮ ይክእልኒ ኢልካ ሙሉእ ብሙሉእ ካልኩሌት ክገብሮ ግን ጌጋ ኮይኑ ይስምዓኒ ዋላ እቲ መንግስቲ ኤርትራ እውን ተመሳሳሊ ዘለዎ ግን ስቲል ናብቶም ዳ ብልፅግና ክንሰግር እስከ ለንቀነ በትናቶም ዝብልዎ ዘለዉ ክንርኢ በዶክተር አብይ ነው የበለጠ ቤቴን የሚያሳምረውና ቤቴን የሚያደምቀው እሱ ነው። በእነዚህም ፖለቲካ ይሰራል። በብልጽግና ዓለም ለፖለቲካ ገበያ የሚቀርበው ማስራብም ማብላትም ነውና የሕፃጽን እናቶች በምግብ እጦት መግደልም የአዲስ አበባን ጎስቋሎች ምሳ ጠርቶ ማብላትም ለአብይ አህመድና ቤተሰባቸው ፖለቲካ ነው። ማዕድ ማጋራት የሚሉትን በተራቡ አንጀቶች ፖለቲካ የመሸቀጥ ተግባር ትልቅ ቢልቦርድ ሰቅለው የመንግስታቸው ፖሊሲ ለድህነት የዳረጋቸውን ሰዎች ጠርተው ይዘባበቱበት። አብይ አህመድ ዓመት መፀ በዓል ክኸውን ከሎ ንገሊኦም እኽሊ ይህብ ንገሊኦም ዘይቲ ይህብ ንገሊኦም ቤላ ዝተኸሸነ መግቢ ይህብ ንሓደ መዓልቲ ወይ ንሓንቲ ሰዓት ክሕጎስሉ ዝኽእሉ መንገዲ ዝገብር ንኣቢ ግን ሓደ ዓብዪ ፒአር እዩ ዝኾነሉ ምስ ህዝቢ ኮኔክትድ ከም ዝኾነ ንህዝቢ ይሕግዝ ከም ዘሎን እዩ ዝነግር መቸም እቲ ኩነታት ስለምንታይ ኣቦ ከምኡ ይገብር ኢልካ ብዙሕ ትዛረበሉ ይኮነን ሓደ ሓደ ግዜ እቲ ጉዳዮም እኳ ክንኣትዎ እንደለን እንዲና ግን ኩሉ እዚ ዝገብሮ አብይ አሕመድ ዋላቶም ሚድያ ናይ ኢትዮጵያ ከም ዝብልዎ ናይ ልደት መንፈስ ከም ዘይኮነ እዚ ኸ እንታይ እዩ ብናይ ኣምላኽ ብናይ ቅዱስ መፅሓፍ ሰብ እንድሕሪ ኮይኑሲ የማንካ ዝገበረቱ ፀጋምካ ኣይትፍለጦ ድዩ ገለ ዚ ዓይነት እዩ ማለሲ ትገብሮሲ ሰብ ክሪኦ የብሉን ይበሃላ እዩ አብይ አሕመድ ግን ይሰምዖ ጥራይ ደይኮነሲ ወይ እውን ሰብ ክሪኦ ኣሎ ማለት ጥራይ ደይኮነሲ ህፃናት ክምስክሩ ኣለዎም እና እናትና አባቴ ራሱ እናቴ ራሱ እንትን ተቸግራ ከሰው እያለመነች ነበርና ብልጽግና ሰዎች ለህዝቡን በመግደል ማሳያ አቅርቦ ባቸው ብለው በማስራብ ፖለቲካ ማዕድ አጋራ ናቸው። መንግስት የሌለ መስራት ሰዎች አንድ ሲያደርጉ ፖለቲካ ናቸው። ትዕዛዝ ወደ ሰው ጋር ቆመው ድሮም የገና አብዛኛው የኦርቶዶክስና መጸወት ናቸው። ብሓፈሻ ከም ትሪእዎ ዘለኹም እንዳ ብልጽግና ድኽነት ምጥፋእ ዘይኮነስ ድኻታት ምእላዩ ትቐንዲ ከም ስትራቴጂ ዝጥቀምሉ ዘለዉ ዝበሃል ኣብ ናይ ኣቢይ ዓለም ድኻ ክረአ የብሉ ምክንያቱ ድኻ ነቲ ንሱ ክፈጥራ ዝደሊ ዘሎ ስእሊ ስለተበላሽወሉ ሂ ኢዝ ኖት ኢንተረስትድ ኣብ ድኽነት ዘለዎ ቦታታት ሰብ ኩሉ ሃብታም ክኸውን በለጭለጭ ፅቡቅ ክዳን ክክደን እዩ ዝደሊ ከም ኣቢይ ዓይነት ኮይንካ እውን ነገራት የብለልካ እዩ ምክንያቱ ሓደ ሓደ ግዜ ሲ ደም ዘልእ ቁርብሲ ወላ ንኩሉ ክትሕግዝ ዘይከኣልካሲ ኣብ ኢትዮጵያስ ኣብ ከመይ ሽግር ወዲቑ ዘሎ ህዝቢ ከም ዘለካ ትፈልጥ ኢኻ ዝተፈላለየ መንገዲ ኣብ ከቢድ ከርፋሕ ዝኾነ ቦታታት ዘሎ ህዝቢ ኣለካ ግን ከም ኣብ ንድሕሪ ኮይንካ ወላ ዘይግድሰካ ወይ ከም ዶናልድ ትራምፕ ኮይንካ ኣሜሪካውያን ከመይ ይነብሩ ኣለዉ ናብረኦም እንታይ ይመስል ዘይግድሶ ከምዚኦም ዓይነት ፖለቲከኛታት ኣብ ስልጣን ሓደገኛታት እዮም ግን እዞም ሰባት እዚኣቶም ድማ ብዝኾነ ይኹን ዋጋ ኣብ ፖለቲካ ክቕፅሉ ክእሉ እዮም ሕልና ዝበሃል ዘይብሎም ሰብ እንታይ ኮይኑ ኣሎ ኣነ ከምዚ ኢለ ከለኹ ሰብሲ እንታይ ይብለኒ ካብ ናብ ናይ ኤርትራ ፕሬዚደንት ሪኢኻዮ እታ ሃገር ፅቡቅ ብዙሕ ነገራት ፀገማት ኣለዋ ብዙሕ ብድሆታት ኣለዋ ግን ካብቲ ህዝቢ ዝፍለ ሂወት ከዓ ኣይትሪኤሉን ኢኻ ንሕና ንፈልጦ የብልና ፕራይቬትሊ ግን ኣከዳድኑ ይኹን ኣካይድኡ ይኹን ኩሉ ነገሩ ክትሪኦ ከለኻ ካብቲ ኩነተ ሂወት ናይቲ ህዝቢ ውፅእ ዝበለ ይኮነን ሞሮለስ ከምቲ ህዝቢ እዩ ዝመስል ሕጂ ንኣቢይ ስለምንታይ ፅቡቅ ተኸዲኑ ገለ ንኽብል ኢለ ኣይኮንኩን ከም መራሕሲ ከም ህዝብኻ ሪኢኻ ክትከውን ዘለካ ወይስ ኣቨሬጅ ህዝብኻ ኣብ ምንታይ ኩነታት ኣሎ ሪኢኻ ከም ኣቨሬጅ ህዝብኻ ክትከውን ተኽኢልካ ዶ ፅቡቅ ወይስ መራሒ ስለ ዝኾንካ ኩሉ ነገር ክግበረልካ ስለ ዝኽእል ፅቡቅ ክትነብር ናባኸም ይገድፎ እቲ ዲቤት ግን ኢትዮጵያ ኣብ ዘመነ ኣቢይ ክትሪኣ ከለኻ ኣዲስ ኣበባ ሓደ ሜትሮፖሊ ከም ሓደ ዱባይ ዝመስል እዮም ፕሮሞት ዝገብርዎ ዘለዉ ቀፃሊ በለጭለጭ ብዝብል ስእልታት ኣብቲ ኩንነት መፂኻ ክትሪኦ ከለኻ ግን መዓት ቃንዛን ኣውያትን ከዓ ንሰማዕ ኣለና ማለት እዩ አንድ ፖለቲከኞች ነን የሚሉ ሰዎች የአሁኑ ኢንክሉሲቭ ናሽናል ዲያሎግ አያስፈልግም ጊዜውን የጠበቀ አይደለም እኛ ስንመጣ ግን
እናቋቁማለን ይላሉ። የአሁኑ ቀይ ባህር ጥያቄ ትክክል አይደለም፣ እኛ ስንመጣ ግን እንጠይቃለን ይላሉ። ቢኮዝ ሁለተኛው ጄኔሬሽን ዋናው ማጠንጠኛ ፖለቲካን የፖለቲካል ዲስኮርስን የሚያስበው ከወንበር ጋር ብቻ በተለያየ መንገድ ሊደርሺፕ መረጋገጥ እንደሚችል አያስብም። ይሄን ኃይል ደግሞ እየዘወረ ያለው ያ ትውልድ ነው። አዲሱ ትውልድ ወደ መረከብና ወደ የአይዲያ ሊደርሺፕ ወደ ማረጋገጥ አልመጣም። በዚያ ምክንያት ብዙ ህልም የተቀላቀሉ ጥያቄዎች ይነሳሉ። ለምሳሌ በ3 ሳምንት መንግስት እንገለብጣለን ሰው ካላችሁ ቢችል እንኳን ማድረግ የለበትም። በ3 ሳምንት መንግስት መገለበጥ ከባድ ነገር እኮ ነው። ከተገለበጠ በ3 ሳምንት አይሰራም። ከም ትሪእዎ ዘለኹም ነዚኦም ተቃወምትናቱ ኣብ ፍቐዱ ኣዳራሽ ግዜ ክረክብ ከሎ ንዓታቶም ምድኻም ንዓታቶም ምስትንዓቕ ዳርጋ ኣብዛ ሕጂ ተራእየት ነገር እውን ኣብ ምሁራት ብዙሕ እምነት ከም ዘይብሉ ኣብይ ኣሕመድ ኣርእይዎም እዩ። ምሁራት እዚ ናይ ብልፅግና ኮሪዶር ልምዓትን ካልእ ንገብሮ ዘለና ምሁራት ብዙሕ ኣስተዋፅኦ ይረአና ኣለዎምን ምሁራት ኣብ ባይታ ወሪዶም ክሰርሑ ዘይኮኑስ ብዙሕ ናይ ዘረባን ናይ ምልፍላፍን ዓቕሚ ኣለዎም ብምባል ኣብ ዩኒቨርስቲ ናይ ኣዲስ ኣበባ ኮይኑ ከምኡ ክዛረብ ዝበቅዐ ማለት እዩ። ስለዚ ጌታቸው ረዳ ቁሩብ ኮንፍሮንት ገይርዎ እዩ ምሁራት ተኣለዩ ክንሰርሕ ግደፉና ዚ ዓይነቱ ስለተዛረበ ምሁራት ቃልስኹም ኣይተቋርፁ ምክንያቱ ናይ ምሁራት ተራውን ኣገዳሲ እዩ ብምባል ቻለንጅ ገይርዎ እዩ ዝበሃል። ብሓፈሻ ኣብይ ኣሕመድ ነቶም ተቃዋምትናቱ ኣብ ኩንነት ዘይርገፁ ንዓይ ንምግምጣል ነዚ መንግስተይ ንምግምጣል ዝሓስብዎ ኩሉ ትርጉም ከም ዘይብሉን ክዕወቱ ከም ዘይክሉን ኣብ ካልእ ግዜ ድማ 1000 ዓመት ተቃሊስኩም እውን ክስዕሩን ይትኽእሉን ኢኹም ዝመስል ዘረባ ተዛሪቡ ነይሩ ማለት እዩ። ሶ እዚ ይመስል ሕጂ ናብቲ ናይ ትግራይን ኤርትራን ክሰግር ኣብ ኢትዮጵያ ዝተፈላለዩ ሓይልታት ኣለዉ ኣንጻር ስርዓት ዝዋግኡ ከምዚ ሰራዊት እዚ ግን ስርዓት ዝተወደበ ሕጊ ዝፈልጥ ብሕግን ስርዓትን ዝምራሕ ናይ ባዕሉ መተሓዳደሪ ደንብን ስርዓትን ዘለዎ ካበይ ተበጊሰ በይ ከም ዝበፅሕ ብደንብ ዝፈልጥ ብተዋረድ ናይ ባዕሉ ስርዓት ዘለዎ መራሕቲ ዘለዎ ግን ኣይኮነን። ኣብ ኢትዮጵያ ጥራሕ ኣይኮነን ኣብ ገረባዊትና ዘለዎ ዝተፈላለዩ ፖለቲካዊ ሓይልታት ልዕሊ እቲ ናይ መንግስቲ እየ ዝብል ሓይሊ ስርዓትን ሕግን ዝፈልጥ ብስርዓትን ሕግን ዝምራሕ ሰብኣውነት ብደንቢ ዘረጋገፀ ኣብ ትግራይ ጥራሕ ዘይኮነስ ኣብ ትግራይ ዘሎ ኩነታት ብዙሕ ግዜ ናብ ሽግር ገፁ ዝኸይድ ምልክታት ከም ዘለዎ ንነዊሕ እዋን ክዝረብ ፀኒሑ ኣሎ እዩ። እቲ ፖለቲካዊ ሰርክልስ ኣብቲ ምዕራብ ትግራይ ዘሎ ኮነ ኣብቲ ውሽጢ ትግራይ ዘሎ ክንርክፍትን ኢና። ሓደ ወይለይ ኢኻ ደመቀ ዘውዱ ዝብሎ ደመቀ ዘውዱ ካብ ናይ ኣብይ ኣሕመድ ትእዛዝ ወፃእ ድዩ? ደመቀ ዘውዱ እኮ ብትእዛዝ ኣብይ ኣሕመድ እዩ ኣብኡ ዝኒሀ ብትእዛዝ መንግስቲ ኣምሓራ እውን ከይመስሎ ኣብ ቀረባ እዋን ኣብ መንጎ ደመቀን ጌታቸውን ባእሲ ምስ ኣጋጠመ ንጌታቸው የንቢያ ኢሎሙ ከም ባምቡላ ይፃወቱሉ እንተደልዩ ልጆች እያሉ እነ ጌታቸው ይብሎ ጌታቸው የዓብየ እየ ይሉና ነይሩ ብዕልመ ባዕሉ ከምዚ ነገረና ንኣብይ ኣሕመድስ ኣነ የዓብየ እየ ይሉና ነይሩ ልጆች እያሉ እነ ጌታቸው ጭጨዎች እያሉ ማብለጭለጭ ነው ይሉት ነበር ከተማ ከምፅራይሲ ብልጭልጭ ይብልዎ ነይሮም እንዳበለ ይቅልደሉ ኣሎ ከመሻንጉሊት ዝቅልደሉ ዘሎ ሰብ ንጌታቸው ንደመቀ ዝበሃል ብዛዕባ ደመቀ ዝበሃል ከይትዛረብ ኢሉ ወይ ብዛዕባ ደመቀ ጌታቸው እንተሓትዎ እውን ይዛረብን ሕዚ ቃለ መሕተት ተትገብርሉ ኣዲስ ኣበባ ዘለኹም እስኪ ስለ ደመቀ ዘውዱን ኣብ ልዕሊ ትግራይ ዝገብሮ ዘሎ ወይ ልዕሊ ኢኻ ዝበሎ ተዛረበሉ ኣይዛረባ ኣብይ ኣሕመድ ኣጥንቂቑ ወይ በሬድዋን ገይሩ ማለት እዩ ኣይረኸቦን ብማዕደ እዩ ዝሪኦ ዘሎ ሕዚ ነፍተን መድረኻት ትሪእዎ ንእሽተይ ቀፂልና ክንውድእ ናይ ትግራይ ማለት እዩ ብዙሓት ዩቲዩበራት ብርሃነ ኣዲስ ኣበባ ሃዲሚለን ክዝገባ ንሪአን ኣለና እዚ እዩ ብዛዕባ ታርጌት ሚድያ እውን እዚ ይምልከት ማለት እዩ ቴሌኮሙኒኬሽንን ሕግን ብዘይፈቅዶ ኣገባብ ኮንቨርሴሽን ናብ ሶሻል ሚድያ ምጥልሑ ጥራሕ ዘይኮነስ ናይ ሚድያ ኤቲክስ ብዘይተኸተለ መልክዑ ምውዝዑ ተሓታቲ ይገብሮ እዚ ብዲፕሎማ ዝተመረቀ ቆልዓ እዚ ከም ትሪእዎ ዘለኹም ተሓሸውየ ናይዚ ሰብ ላዕሊ ገፁ እንድዩ ከይዱ ዘሎ ግን ብዝኾነ ንብዙሕ ናብቲ ናይ ኤርትራ ገፅና ክንሰግር ኣለና ማዕከናት ዜና ሃገርና ኣብ ህልው ዓለማውን ዞባውን ምዕባለታት ከምኡውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕሬዚደንት ኢሳያስ ኣፈወርቂ ኣብ ቀረባ መዓልታት ከካይዳ ምዃነን ንሕብር ሚኒስትሪ ዜና ገዳሲ ሓበሬታ ኣለና ከምዚኣ ትሪእዋ ዘለኹም ለንቀነ እዛ ሓበሬታ እዚኣ ናይ ምጅማር ዓመት
ቀዳማይ ፈላማይ ኢንተርቪው ናይ ፕሬዚደንት ሃገር ኤርትራ ክትከውን ምዃና እዩ ዝንገር ዘሎ ኣብ ዞባና ብዙሕ ነገራት ኣሎ ብዙሕ ነገራት ይኸይድ ኣሎ ስለዚ ዳይናሚክስ እቲ ብርግፅ ኢንተረስት ናይ ኤርትራ ዝስሕብ ከም ዝኾነ ፍሉጥ እዩ ግን ብዓብዩ 2026 ኤርትራ ሞር ናብ ውሽጣ ኣተኲራ ትኸደሉ ዓመት ክትከውን ኣለዋ ኢሉ ዝፅበየ ኤርትራዊ ድማ ውሑድ ኣይኮነን ስለዚ ፕሬዚደንት ኤርትራ ድማ ኣብዚኣ ብዙሕ ትፅቢት ዝግበረላ ዘሎ ብዙሓት ሃገራውያን ድማ ዝተፈላለየ ርእቶታት ናቶም ክፅሕፉ ይርኢ ኣለኹ ሓደ ካብቶም ዝፀሓፈ ኣታኽልቲ ወዲ ፅጌ ዝበሃል ከምዚኣ ገይሩ ፅብቕቲ ስእሊ ናይቲ ዝሓለፈ ኢንተርቪው ወሲዱ ኣነ ዝደልዮ ከም ሓደ ቅዱስ ኤርትራዊ His Excellency President Isaias will use the coming interview of Israel to address some of the most pressing national issues. It is time to move beyond general forecasts and situational analysis. لذي أب إسرائيل منكس إيرترا تهجر بتبكي بجد زدليا نجارات نبلو زلنا نابوزة تقري كاب كم زخون نيرو كاب كم زي نمبال situational analysis كم زخم زخين كونسي هذا كونكريت تشبط زخونه بوليسين انتاشو منك جبر تسفع نجبر يبلو قال كابتن زرع وحنا بتاع دما promoting private sector investment نتي ناي private sector investment كتبابع نعو هذا عبا أواج كجبر تسفع مقبارة قداسيو opening up the construction sector نزي ناي هنسا sector دما بقلتي كفيتنا لنا زبل كنسمعي له encouraging affordable housing initiatives كمون سب بناي جزاو تسقم بزح شجر سلزلو نوعو باع ممكن نفرولو زخل ناي housing projects كله كم زخل تسفع نجبر كمو حساب ويون كمو تلم خمزلو زنقر مالتيو strengthening our financial situation نتناي banking sector ناتنا دما بخمي من قد كنا محشو نغل enhancing youth participation ناي منسيات عبيتي أقدس انكفالات ناي منستعوي وسنتي بوتاتات منسيات موركتكو again كم نبلو زلنا دما نبريزنت سياسون أبغنو لدحريو زخدو حدا غلط سلسته من منسيات كنري تسفع نقبر أبز خدا كاب جروزي ترفو because we really need that السو زي مهلاو زم قربابتنا زم صلاتنا بقلتي كم بحقون رؤيا مالنا إيرترا عندما صبغ سمعيت كم زي فتر نفلتينا أتهم أزو كنتات زي والحمد سمعيت دي فترة لكم لحن كما أخذتكم يكبرنا نبل أنا ناس كفتاي فترة لنايو وهنياتو إيرترا بلحت منسيات كم زلوا بكل كفال أبو تدراوي يخون أبكال أزو منسيات زياتهم أسر أياتاتهم بسرح كم زلون نتبوتات تركبوا ملو زبل حبريتان سمعنا دركم قينو أبزخد وأسروا بناخدو نتزق برزولو كركبوا دما يركبوا خمزلو دما عالم كتفلت مغنياتو عبيتي أمتهيتات إيرترا نايمتك سرعتنا تبصبغي خيري لني لهم حما جندتاتهم نتزبي نتي منسينا إيرترا نتزبي إيرترا مورالستين كيف كابز زعربو نزياتهم بغليلو كتعصقهم تخل من قد سلزخونات قال انت يبلالو establishing independent policy and research institution قالون لك كمزي نايرترا مصيحتات كتصحف لزغل institutional research and institutions ولا AI institutions قالتات كم حسابون كقرب نالبات كحجن دحر كحجن اسمح كجبر ايكل نيجن حسابات دما سيريس لتوسيدو تلمخ جبر منكس دما ملو تساتفو ابو جبر تسفع نجبر undertaking meaningful restructuring of government institutions including parliament and other independent bodies ስለዚህ መንግስቲ ኤርትራ ድማ ነቶም ባይቶ ይኹን ነትካሊ ክፋላት ናይ መንግስቲ ካብቲ state of emergency ወፂና ገለ ክፋላት ብትዕራይ ክግበር ናበለ ይፅሕፍ ዘሎ ፅሒፍ ዘሎ ሃገራዊው ስለዚ ከምዚ ስለ ዝፀሓፈ ሕማቅ ይፅሕፉ ነቲ ኤርትራ ብኩሉ መንገዲ ዝከላኸላ ሰብ እዩ ንሓወልትን ጴጥሮስ ነታባይን ታገይሩ እዩ ከዓ ፅሒፍዎ ዘሎ كندي كما هاتكم كم زعينة تمني تعلقكم ويون ناتكم تثبيتات ناتكم قمتات دما كريد اللي كابتي بريزنت سياسة انتاي كبل خل ويون بزعبان تايرستي زيادة أتوكيرو يزعر بخون نسوون نفس زخالة فوركاست ناتكم قمتات ناتكم كتبون صبوي بزحات ونكمو زعم مسألة حتوتات بإكس يغنى بكالة خقور ريال لغو which is good I'm curious أنا بعلي تثبيتات هلني دروتي كبابينا بجيوبوليتيكا وعيني بزح لو طقير سلو زلو نبريزنت سياسة قد سنة كل وزغل زعباتات بزح كم زلو ردويو جن كاو حليف دما نتحجي تفتير زلو صبوق تسفا دما أبكو طبعا كن يرلو نقل من قدي بوكي نسبي إرترا تسفا زهب من قدي نسألاتنا دما ماي كم زعمكن تسفا خمز غورتون كم زدنو كجبر زخل أواج كجبر تمنيتنايو كابو قتلنا
حنتي أبدي دريا زلخو هذا إيرتراوي بوستس جبراي كاوش إيرترا كم زتري وزلخم simply كابيرترايز ودي مايكرو ريكوردز زجبرا فيديو نتيجة هنتاتنا إيرترا سنشتي بويا بملكاي ترايسي كسح كندي نتبع مغيرو خد جبرا لكم تخيل شرحوا على يوتيوب أو ريدوان لوزا فيديو زيا كومنتات بزوج زي زجبر كم تريد لهم معلومات تزجبروا زلوا قات خكلنيا أجابنا بويا ملكاي كوننجن خكلنيا سلزي كوننجن كابسر حتى توعي بلون كم تريد زلهم نزا هنتا بويا أنت تلقيوس كنا من تايتي هنتاتات كالك مثل كم زغل أين نبل زلنا حساب كالة تغرس نجبر ديو كالة خمسة عينت بوهات رئيسي كنا من تاي مكيارات كتجبر كم تخل تنسى ما تكا أمباسادر هوتيل كباب زليو تلازي بوياسي نتكا تمانا كنا من تاي جرما كبو كم زغل مغنياتو إيرترا ناي توريزم بوتنشال كم زلوها بزوج زينا نزارب أبزي حركاتهم عبيت توريستس African countries, Somalia, incredible nature, incredible people. Ethiopia or Morocco? Ethiopia, underrated. Ethiopia or Mauritius? Mauritius, best beaches in the world. Mauritius or Ivory Coast? Mauritius. Mauritius or Tanzania? Mauritius. Tanzania's not that. Mauritius amazing. or Eritrea? You know what? Mauritius is obviously a nicer place to go, but I'm going to go with the underdog, Eritrea. كم تري وده لهم كم موريشيوس بحال حدا ناي هوليداي بارادايز زخونه درجنا ممزحت نهجرات عالم زوريز تري وده لهم أبي إيرترا صبحت قبل حتى كم تسمعون نيرتراوي عندما بهاجرنا ساكن ده كم نقدس اللي دفلتيو قبل بديكم زبزول بزي قدس أبي إيرترا فلويت قبل حتى خمس جبرة أبستفل عليه كونتات نيرترا كروحة بفوزيتيف كتعصا السوز بلو زلوا بزحت ناي بزحت الواصل زلوا وسو إيرترا بوتنشال ناي توريزم كم زلوا وين نرجع لنا لذي إذا كنا تزون أستبيلنا كروية زلنايو إيرترا نشتي تجناتات جيرا بعود توريزم زعكلها تاوخد جبرت خل هاجر مخانا وين نرلنا أغزل كنات وعلى بدات كم كيفاتو أو كنات اللي تذكريها وتكافلنا تعلمنا في اللي نتعلم نقولهم إيرترانا بدقن وتأزلون سدراي كورس مجمرة رح سحد شامل يبل لدت كرسوس ما بسالم يبتحنا نيات لدت قدنتها وابدقت نبر كل زيها خبره اب كامبينا لنا مجمرة زمت سخلو شو لدت هارتي ما يجيبوا خامشو مع هيزها أنا شفت ورا لدت لذيا انترفيو ناي ريام اب ايرلينك لاتكم كيتكم رايوا كاب كلها انتاي فتياسكي مبزحت جزي كم ز عينت انترفيو كجبر كله اتي تعمل ستب نتي انترفيو سي اب بوناي تجبرني درجه قال سبيبون زجبر لهم ابزيا سيتاب جن اتا انترفيو تب زلاسب بعلانتا غازيتنيا عديبا بونا جبرتلا زستجبره very unique ناي بحق دس بليو تا انترفيو كيتكم سمعوا بزعبا قوالا بزعبا ناتا تمكرا بيروبا زنبرن كمون تا قوالا very brilliant زخونت مستقلو بدوتات ناي تفترو جن نمعو سجيرا عبيت الحلمتات زلوا سل زخونه نتا فيديو كيتكم ابت بوتا اكتريوا ريكومند يبللكم بحفشا داي زلونا قنيات حدا خلت تراهيبه كود كفتني قنيات ناي لددما منفساوي أجواب على وعلى الدت كم يكم زلوا لو هم كانوا بلوينا نسخات وانا زميلي كنت كتاتل وهو بعد منكم سنة مكتتال كم زتري وزلهم لدت كبحال كله أبي إيرترا زلوا لدت بكلهم أمنت كريستنا أرثوذكس يخونوا كنيشة يخونوا بروتستانت يخونوا كمون كاثوليك يخونوا كلاتهم زبلوا أكيد تاسي بعال سلزخونه كم زت ميديانا إيرترا دما نخلو زماكل بمقبارهم زيهم إيرترا ميديا نتورك بيج ريسبكت أكيد أسيو نفسه كف أكلنا حبرة سبنا دما تبغي مسنا للدد دما أنت كابتن هذا بيازنا بركز بالله أتزيانيرا ኤርትራ ንዓመታት ምስ እምነትን ሃይማኖትን ብዝተኣሳሰር ጉዳያት ኣብ ቀይዲ ዝጸንሑ ተወሰኽቲ እስራት ተፈቲሖም ከም ዘለዉ ምንጭታት ሓቢሮም እቶም ኣብ ዝሓለፉ መዓልታት ዝተፈትሑ ኣብ ዞባ ጋሽባርካ ተታሒዞም ዝጸንሑ 13 ኣመንቲ ዝተፈላለያ ወንጌላውያን ቤተ ክርስቲያን ምዃኖም እውን ተፈሊጡሎ እዚ ንብዙሓት ስድራ ቤታት ተስፋ ይቡ ዘሎ ኣብ ቀረባ እዋን ዝግበር ዘሎ ምፍታሕ እስራት ኣመልኪትና ምስ መሳርሕተይ ኣዜብ ብርሃነ ዳሲስናዮ ኣለና ከም ዝበልክዮ ሰመዚ ጸጥታ ኤርትራ ብዝቐረበ እዋን ብዙሓት ተኸተልቲ ናይቲ ሃይማኖታት በኻልእ ጉዳያት ንነዊሕ እዋን ናብ ማእሰርቲ ዝጸንሑ ሰባት ከም ዝፈትሑ
يذكروا بهذا حلفة معلتات ونا ببوشوكا استبهلا بيت مأسرتي تنحو سلسة دك أنستي زركوبهم كالوت زيجاتاتنا بجزء تفانيهم كم زلوا ترخب حبريتا يملكت أب ورحي حدارن تحساسن بزي كسن حقا ومسرحن فردن نعمتات تأثيرهم زنبرو عستات 109 زي تفل عليه هيمونت تلغيهم نيروميم أزيب أب ورحي ميازيا كل تشحن 24 ملسيلنا عند حرينا أب زوباغاش باركاب كم نريد زلنا زي نسمع زلنا زي قداسي معباليو حدش عمد كم ما كنيات لدت كم زعينت سرعات كفتحوا خنسمع كلنا it's a great news كغطل نتسفو كلاتهم من هاجر نيرترا national security سقعات كخونو زي كله زي قطات وزيوم سلامة بعدهم كنبرو لزقلو من قد مفتار هذا كابتي كم ترى زيقا إيرتراوي زمني نقرن تلوسيو إيرتراوي قبل تغيرو اب تحت قيد كات نبوريو اكل مسرحنا هي وصل زخونه ግን ኤርትራ ድማ ማዕረቶም ዝእሰሩ መዛክል ግዜ መስሰሉ ክፍትሑ ዝኽእሉ መንገዲ ምግባር ድማ ኣገዳሲ እዞም ኩሎም መውዓሊ መውፅኣፎም ኮይናቶም ዘላ ድማ በዚ ጌርካ ኢኻ ክትዓፅዎ ትኽእል ናይ ሎሚ ኣርእስቲ ኣብዚ ጉዳይ ፕሊዝ ላይክ ግበሩ ሼር ግበሩ ሪኢቶኹምን ሓሳብኩምን ግደፉ ንኩሎም ካልኦት እሱራት ድማ ከከም ዝግብኦም መንግስቲ ኤርትራ ምሕረት ክገብረሎምን ከውፅኦምን ናተይ ትምኒት እዩ ዓመተ ሰላምን ፍቅርን ቅሳነትን ርቃትን ብልፅግናን ይግበረና እናበልኩ ድማ መዝያ ደርፊ ክገትፈኩም ኣብ ካልእ ይራኸበና